ይከኣሎ ኩሉ ዝከኣሎ፣ ነብ ጫካ በል ዝጎደሎ፣ ናንጸልካዮም ጸረካዮም ዝሮ ኩሉ ዝብልካ እንታይ ጸገም ኣሎ? ሓመልካዮም ኣቶም ሸለሎ፣ ናዶ ናቕፋ ሕጂ ናበይ ኣሎ፣ ናዶ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ዕልልታ ይጎሳዕ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ዝረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘተ ሚርያም ካሕሳይ ነምበር 1፣ ዛህራ ዓሊ ነምበር 2። ኣልሐምዱሊላህ ሰላም ማማ ዛህራ። ጀሚላ ዓብደልዋስዕ ነምበር 3። ይከኣሎ ክደቢ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ ሓመድ ድቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀትና ዶ ረኺበን ጸበባ፣ ርቁት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይትኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ዋልዲላይ ነምበር 4። ዓዲ ሽሩም ታንኪ ምስ ጉዑሽ ሃይለ ነምበር 5። ካዶናንታ ኣብ ዓበትና ናብ ባሕተን ሰዓታ፣ ኣብ ዓበትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ከምዚ ሕጂ ደልዩ በጻሓይ፣ ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ ኣሕመድ እድሪስ ኣርክቦ ጅግና፣ ነምበር 5፣ ዋርሳይ ሓየለ 6፣ ጓል ሃይለ፣ ጓል ሃይለ በቲ፣ ስማዕ ዓጋመ፣ ጀሚላ፣ ኩላኹም ሰላም። ኣያሌኪ ክቡዳ ወስራ ኣያሌኪ በለሌት ለልብለኒ ረከቡ ለለሌኪ ሌኮብሰዮ ብነብር ተቃብል ብል ግዜኪ። ራኪም ዶር ሰኔኮ በላዘብ ወትራን ዳኹም ልወል እንታይኬ ከም ዘርግሱ ያፍተራን ሕብር የማት ፈጠራ ፋመት መስላ ወገድራን ኣክብሊኒ ክቡድ ኣገልት ሓበር። ሃይራለት ንያይቴ ኣቆሬ ስናቲ ቀዳሚቴ ፋቅድ ኣቆ ከይተሃርቲ ናማሬማ ላቃብል ታቴ ዲቤ ሽበቲ። ኣፍሪኮ ተልቤ ህሌኮ ኣክሪ። ተንሳዮ ፍጅርካ በሊኒ ኸሌኮ ግለካ። ዳባለኒ ሻማኪ ኣምሰለኒ ክምበለድር ምሰለዩ ሊሳራ ሌኮት ማሰር ነብር ምናላሌ ጣጣቼ ኣታያስኮ ሓምድር ምናላሌ ጣጣቼ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገፊ ቀስመቼ ክም ስላዴ ናማሕበር። ፈሾተ ተሪት ናስና ግሬንጋ መልሃላላብ ሰዌጣት ሻወች ግናት ከልለታታ ስድንቄ ወሬ ጉትገሴ ኮገዛ። ፈሾተ ተሪት ናስና ግሬንጋ መልሃላላብ ሰዌጣት ሻወጅብ ግናት ከልለታታ ስድንቄ ወሬ ጉትገሴ። ፍጹም ሕድራይ። ኣየሌኪ ክቡታ ወስራይ ኣየሌኪ እብለሌት ለልብለኒ ረከፎ ለተሌኪ ሌኮብሰዮ ብነብር ተቃብል ብል ጊዜኪ። ራኪም ዞን ሰኔኮ በላዛብ ወትራን ጃምም ልወል ሌንታይቼ ክምሰል ብሱይ ያፍተራን ሕብሬ ማትፈተላ ፋመት መስላ ወገግራን ኣክፍሊኒ ክቡ ተግልት ሃበር ወከና። ሃይራለት ንያይቼ ኣቆሬ ስናኪ ቀዳሚቼ ፋቅድ ኣቆከይ ተሃርኪ ላማሬማ ላቃብል ታደግቤ ሽበኪ ታብሪኮ እንደልቤ ህሌኮ ኣክሪ። ተንሳዮ ፍጅርካ በሊኒ ኸሌኮ ግልካ። ዳባለኒ ሻማኪ ኣምሰለኒ ክምበለድር ምሰለዩ ሊሳራ ሌኮት ማሰር ነብር ምናላሌ ጣጣቼ ኣታያስኮ ሓምድር ምናላሌ ጣጣቼ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገፊ ቀስመቼ ክም ስላዴ ናማሕበር። ፈሾተ ተሪት ናስና ግሬንጋ መልሃላላብ ሰዌጣት ሻወች ግናት ከልለታታ ስድንቄ ወሬ ጉትገሴ ኮገዛ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ከዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ሒዝና ቀሪብና ኣለና። ናይ ሎሚ ምሸት ኣርእስትና ከዓ እንታይ እያ ትብል? ናይ ወያነ ነገር እያ ትብል። ናይ ወያነ ነገር ክልተ መልሓስ ኣብ ሓንቲ ርእሲ ኣብ ዝብል ዛዕባ ኢና ክነምሲ። ኣብዚ ኣተኲርኩም ክትገልጹ ወይ ክትገልጻ ትደልዩ ከምቲ ልሙድ ኣብቲ ኢንባክስ ሃይ ክትብሉኒ ትኽእሉ ኢኹም። ግዜና ናይ 1 ሰዓት ፕሮግራም ስለ ዝኾነ ኣብዚ ወርቃዊ ግዜና ክንጥቀመሉ ከዓ ሃይ ምባል ኣይትደንጉዩ ኢኹም። ስለዚ ሰናይ ምክትታል። ኣብዚ ዛዕባ እዚ ክነምሲ ኢና። የቐንየለይ። ሓዚ ኩሎ እስከ ሓፍ። ማጊ፣ ዮባ፣ ሰላም ኩልኩም ተመልከትቲ ወልደ። ደጀን። ደጀን፣ ኣብ ፕራይቨት ሃይ በለኒ ክበከ። ኣብታ ፕራይቨት ሄኖክ፣ ኣብዚኣ ናተይ ፕራይቨት ሃይ በለኒ። ሃይ በለኒ፣ ንዓኻ ክበከ፣ ግዜና መታን ክንጥቀመሉ። ኦኬ። ኦኬ። ኣሜል ሮናልዶ። ኣታ ተቐበለና፣ ተቐበለና እንዶ ድርባይ። ዋ፣ ኣታ ሓደ እስከ። ተቐበለና እንዶ ድርባይ ኢልካ ኣሎ ዘረባ? ላ። ንዓኻ ዳ እንታይ ክቕበል ወደይ? ኤኒወይ፣ ደሓን መነ እዞም ቅበሎ ብሎክ ክንገብሮ ዳሕራይ። ኦኬ። እሞ ደጀን የለኻን ኣብዚ? እንተ ትብለኒ ነይርካ ጽቡቕ ነይሩ። ኣነ ኸዓ ዕድል ምሃብኩኻ። ደጀን ኣብርሃ። ኦኬ፣ ኦኬ። ቀደም ሓቲትካ ነይርካ፣ ግን ሕጂ ረኺበዮ። ኦኬ። ደጀን ኣብርሃ። ሄሎ። መርሓባ ደጀን፣ ከመይ ኣምሲኻ? መርሓባ፣ ሰላም ድዩ? ሰላም እዩ ሓቢቢ። ቤላ፣ ቤላ፣ ኣብ ቦስቶ ዲኹም? ኣብ ቦስቶ እዩ ሓቢባ፣ ኣብ ቦስቶ፣ ቦስቶ፣ ቱቶ ቦስቶ። ንስኻ? ቤላ፣ ቤላ፣ ናይ ሎማዓንቲ ርእይቶ ካብ ምጽብየካ ይግለጸልና፣ ካብ ናትና ርእይቶ ናትካ። እስኪ እታ ትከታተለላ ዘለኻ ኣትሕታ። ሄሎ፣ ትሰምዓኒ ኣለኻ? ኦኬ፣ ሕጂ ሰማዕካ ኣለኹ። ቀጽል፣ እንታይ ኢልካኒ? እቲ ርእይቶ ናይ ሎማዓንቲ ምሸት እንታይ እሞ ንገረና፣ ዝኾነ ዓይነት ርእይቶ ገለ ክንህብ ኢና። ኦኬ፣ ናይ ሎሚ ምሸት ኣርእስትና እንታይ እያ ትብል ዘላ መሲልካ? ናይ ወያነ ነገር ክልተ መልሓስ ኣብ ሓንቲ ርእሲ እያ ትብል ኣርእስትና። ኣሶ፣ ኦኬ፣ ጽቡቕ። ኣነ ሓንቲ ርእይቶ ዘለትኒ ክገልጸልካ ማለት እየ። ሕራይ። ሕጂ ምስዚኦም ወያነ ገለ ትግረዎት ገለ መለ ገለ ኢልካ፣ ኩሉ ግዜ ኣብ ኣንጻር ወይ ድማ ኣብ ኲናት ኣብ ጽልኢ ካብ ምንባር። ሄሎ፣ ትሰምዓኒ ኣለኻ? ኣነ ሰምዓካ ኣለኹ ደጀን፣ ቀጽል። ካብ ከምኡ ምግባር ከመይ ጌርና ክንሰማማዕ ንኽእል ወይ ድማ ከመይ ጌርና ኣብቲ ዝበለጸ ስምምዕ ክንበጽሕ ንኽእል እንተደይ ኮይኑ፣ ንሶም ንዓና ክጸርፉ፣ ንሕና ድማ ከምዚ ንዓኦም ክንጸርፍ፣ ኣብ ከምዚ ግዜና እንተዘየጥፋና ይሓይሽ ገለ ክብል ደልየ ኣለኹ ማለት። ኦኬ፣ ጽቡቕ። ርእይቶኻ እዩ እዚ። ጽቡቕ። ኦኬ፣ ሕራይ፣ ንጽናሕ እሞ እታ ርእይቶኻ። ኣዎ፣ ኣዎ፣ ኣለና። ሕራይ። ሄሎ፣ ሄሎ፣ መርሓባ። ትቕጽል፣ ሄኖክ እንዲኻ? እወ፣ እወ፣ እወ። ኣነ ሄኖክ እየ። ከመይ ከ ጥዕናታት ሄኖክ? ሰላም እዩ ሓቢቢ፣ ኣነ ሰላም እዩ። ኣነ እውን ርእይቶ ኣለኒ ሄኖክ፣ በዚ ትገብሮ ዘለኻ ብጣዕሚ ንሕና ከይተሰማዓና ኣይተረፈን። ሕራይ፣ እንታይ ተሰሚዕኩም? ጽቡቕ። ምኽንያቱ እዚ ኣብ ኤርትራ እዚ ትሪኦ ኣለኻ፣ እቲ ጨቋኒ ስርዓት 28፣ 29 ዓመት ብዘይ ቅዋም፣ ብዘይ ፍትሒ ሃገር እዩ ዝመርሕ ዘሎ ነው ጨኪኑ። ህዝቢ ኤርትራ ከዓ ተበታቲኑ ከሎ፣ ንስኻ ከዓ ነዞም ቁንጣሮ ክትብል በቃ ተጣቕዕ ኣለኻ። ኦኬ፣ መን ሕራይ መን ክብል እሞ? ኣነ ኣብርሃም እበሃል። ሕራይ ኣቡኡ ንደጀን ማለት እዩ። ዓርኩ እየ፣ ኣብርሃም እበሃል። ሕራይ ደሓን። ጽቡቕ ሌላ ግበረና። ሕራይ። ንዓኻ እኮ ብዙሕ ንፈልጠካ እንዲና። እዎ፣ ክትፈልጠኒ ኢኻ ግድን። ሕራይ። ኣሃ፣ ካልእ? ካልእ? ደሓን ብዝኾነ ሄኖክ፣ እንታይ ኣለ መሲልካ፣ ንስኻ ንሕና ክንቃወም፣ ንስኻ ክትድግፍ መሰልና እዩ፣ ንስኻ ክትድግፍካ መሰልካ እዩ። የስ። ሕጂ ግን ኣብቲ ክውን ነገር ወይ ድማ ቁሩብ ዝስምዓካ፣ ኣብ ክትድግፈሉ ትኽእል ዝኾነ ዓይነት ጽቡቕ ነገራት እንተሃልዩ ኢኻ ክትድግፍ ትኽእል እምበር፣ ህዝቢ ወይ ድማ መንእሰያት ኣትሕታ እስኪ። መንእሰያት ትርእዮም ኣለኻ፣ ብዙሕ መንእሰይ ይጠፍእ ኣሎ። ሃገር ከኣ እቲ መንእሰይ ወላ ሓንቲ ትርጉም የብሉን። ሕጂ ከመይ ጌርና እቲኦም መንእሰያትና ከመይ ጌርና ክንጥርንፎም ንኽእል? ትክክል ኣለና። ኣነ ተቃዋማይ ወይ ንደጋፋይ ዝፀርፎ ምክንያት የብለይን ኣነ ማለት። ከመይ ጌርና ጥራይ ክንሰማማዕ ንኽእል? ኣብዚ ስራ ኩሉ ግዜ ግዜኻ ትኸስሮ ገለስ ኣብ ጽቡቕ ነገር እንተ ኣነ ነይረ ኢለ ይሓስብ። እምበር ንሕና ትፈልጦ ኣለካ፣ ኣነ እውን እፈልጦ እየ፣ ንስኻ እንታይ ማለት እዩ ኣፍልጦ ኣለና ድዩ? ምቅዋም ማለት ከ እንታይ ኣፍልጦ ኣለና ድዩ? ሕጂ ኣብዚ ምሉእ ብቕዓት እንተሎ ደጀን ክሰምዓካ። ምድጋፍን ምቅዋምን ማለት፣ ምክንያቱ ንሃገርካ ስለ ትፈቱ ትድግፍ ኣለኻ፣ ንሕና ከዓ ምክንያቱ ንሕና ንስኻ በዚ ዘሎ ክትቅፅል ትደሊ ኣለኻ። ንሕና ዝብጻሕ ጽቡቕ ነገር ዝኹሉ ሰብ፣ ዝኹሉ ግዜ፣ ዝኹሉ ከመይ ገይሩ ካብ ስደት የዕርፍ፣ ካብ ባሕርን ሰሃራን ከመይ ጌርና ንገላገል ንብል ኣለና፣ ተረዲእካ? ስለዚ ኣብቲ ኣብ ኤርትራ ዘሎ ስርዓት ድማ እዩ፣ ወላ ብዙሕ ዋላ እቲ ብዙሕ ጽቡቕ ነገራት ሰሪሓ ትብሎ ትኽእል እያ ቅድም ማለት እዩ። ሕጂ ግን ምዕደካ ትዛረቡ ዘለኻ፣ እስኻ ኣነ እንድሕር ኤርትራውያን ኮይንና ኣይኮነን ዶ ንሕና ንኣምኖ ስርዓት ኢልካ ኣይትዛረብ። እዚ ናይ ሲዶን ናይ ጠንቋሎ ስራሕ ኣይትዛረብ። እዚ ስራሕ መጀመርያ ሕጂ ኣለና ክትብል እዩ ዘለካ እምበር፣ እዚ ስራሕ ናይ ጠንቋሎ ናይ ማሕበር ለማኖ ትግራይ ስርዓት ኣይበሃልን እዩ። ዓለም ሙሉእ መንግስቲ ኤርትራ ኢላ ትፅውዖ። መንግስቲ ኤርትራ ከም ሃገር፣ ሃገር ኤርትራ፣ ከም መንግስቲ ካብ መንግስቲ ኤርትራ ኣለዋ። ናይ ገዛ መንግስቲ ኣለዋ። ቅኑዕን ተፈጥራዊ ባህሪ እዩ። ተረዲእኒ፣ ተረዲእኒ። ክምልሰልካ፣ ንሓደ ፕረዚደንት ክትኮን እንድሕር ደኣ ኮንካ፣ ነቲ ትብሎ እዩ። ንዓ መጀመርያ፣ ኣብቲ መወዳእታ ክምልሸልካ። ጽቡቅ ኣለኻ። ናይ ኤርትራ፣ እዚኣ እኮ ግዝያዊ መንግስቲ ናይ ኤርትራ እዩ። ድማ ተመሪጹ ዝተመረጠ ፕረዚደንት ኣይኮነን። ግዝያዊ መንግስቲ ኤርትራ ኩላትና ተማምዐኒ። ኣይተመርጸን ኣይትበል። ኣወል መጀመርያ ኣይተመርጸን። ድሕር ባይቶ ዓድኻ ትፈልጥ። ሕጂ ኣብኡ ሕጂ ኣብ ሸንኮለል ከይንኣቱ ንዓኻ ክሰምዓካ ስለ ዘለኒ ነቲ ኦኬ። ምናልባት እዚ ደጀን እንታይ እዩ ዝብል ዘሎ? ሕጂ ኤርትራዊ እንድሕር ኮይኑ ኩሉ ግዜ ምቅዋም ምድጋፍ ቅድሚ ሕጂ ክንዛረበሉ ስለ ዝቐነና፣ ምናልባት ከይሰምዖ ዝሓለፈ እውን ክኸውን ይኽእል እዩ እቲ መደብና። ንኽብርኻ ግን ሕፅር ዝበለ መልሲ ክህበካ እየ። መንግስቲ ፀማም ሓደ ደርፉ ኣይኮነን። ቃልካ ካብ ኣፍካ ካብ ርእሲ ነፍሲ ወከፍ እንታይ ድልየቱ ክፀርፈና ክብል እዩ። መንግስቲ ኤርትራ ዝበሃል ሚኒስትሪ ወፃኢ ጉዳያት ኣለና፣ ባይቶ ዓድና ከ ኣለና። ስርዓት ክትብል ከለኻ ኢልካ ዘይከውን ትግርኛ ማለት እዩ። እዚ ንዓና ግዜኹም እንተዘይሕለኩም ይበልፅ ማለት እዩ። እቶም ከምኡ ኢልኩም ትዛረቡ ከም ተቃወምትን ደገፍትን ንዝብል ምስላ ግን ኣብ ኤርትራ ኣብ ደገ ዘሎ ስኻ ተቃዋሚ ኢኻ ትብል ዘለኻ፣ ኣነ ከዓ ደጋፊ እዩ ዝመስለካ ዘሎ። ኣነ ንስኻን ተቃዋሚ ኮና ንፁር ክርዳእካ ከመይ ጌርና ንኣልዮ ነቲ ጠፍእ ኮንካ ብቑዕ መልሲ ክበካ ክፍትን እየ። ኣነ ንስኻን ተቃዋሚ ኮና ነብስና ፈቲና ሕድሪ ሰማእታት ጠሊምና ቀዳማይ ታርጌት መምፂና መንግስቲ ክኾነልካ ሓዞ ነጥቢ። ኣንፈትና ደስሓትና ሎማንቲ ተጋሩ የብልና። ዝድገፍ ብባላ ጌርካ ዝድገፍ መንግስቲ የለን። ኣይኮነን ዶ ሎሚ ከም ሃገር ወይ ከም መንግስቲ ኮይኑ ኣብቲ ፅንኩር ኩነታት ዝደገፎ ኣይነበረን። እቲ መንግስቲ ትብሎ ዘለኻ መንግስትኻ እዩ፣ መንግስተይ እዩ። ኣወል መንግስቲ ኤርትራ፣ መንግስቲ ኤርትራ ዝእመነሉ ካብቲ ስርዓት ትብሎ ዘለኻ ውፃእ ወይ ውፁ ተማው ዘለኹም ኣብቲ ገዛ ሰምዑኒ ዝፀናሕኩም። ካልእ ኣነ ንስኻን ደገፍትን ተቃወምትን ዘብል ነገር የለን። ኣነ ኣፍቃሪ ሃገር እየ፣ ፍተዎ ፅላእዮ፣ ሃገረይ ይፈቱ እየ፣ ዓደይ ይፈቱ እየ። ንክድግፎ መሰል ኣለኒ፣ ክትቃወሞ መሰል ኣለካ። ንዓይን ንዓኻን ደባእስ ግን ኩላህና እንድሕር ንሃገር ኮይኑ ቅድም ቀዳድም ሃገራዊ ረብሓ ክንቀድም ኣለና። ኣብቲ ዘለኻዮ ዓዲ ሓደ ፓርቲ ሎሚ እንተተመሪፁ ኣብቲ ሃገር ዘለኻዮ የለን ወይ ኣብዚ ኣነ ናይ ንሱ እቲ ክምረፅ ከሎ ሕጊ ናይ መን ከፅንዕ ኣለዎ? ናይ ቀዳድም እንታይ ክገብር ኣለዎ? ንሃገራዊ ረብሓ ናይ ዝገብረሉ ናይ መንግስቲ ንሃገር ከገልግላ እዩ ዝኣቱ። የተግብሮ ንዑ ምልከት ማለት እዩ። ሕጂ እዚ ናይ ንዑ ምትግባር ተባላሽና ኣሎ። ዝኾነ ነገር ፅባሕ ካዕርና ክንዕርዮ እቶም ተባላሽ ዘሎ ሕማቕ ኣሎ ዘለኹም። መስመረይ ሕማቕ ኣሎ፣ ፈልጥ እየ መስመረይ። ሮማይ ብልሽት ገይሩ ኣሎ። ግበር ኢኹም ንገብሮ ምናልባት እስኪ ክፍትን ምናልባት ካልእ ኣማራፂታት። በዚኣ ንኸይድ። እወ፣ ተረዲእኒ ኣሎ፣ ተረዲእኒ ኩላኹም። እስኪ ሕጂ እስኪ ረኣይዎ ምናልባት። እስኪ ሓደ ሓደ በሉኒ ሕጂ። እስኪ ሓደ ሓደ፣ ሓደ ሓደ እስኪ በሉኒ። ሕጂ ኸ ከመይ ኣሎ? ምናልባት ነዚ እውን ጠቕላላ ክንዓጥቦ ናይ በይኑ ክንገብሮ። እስኪ ደጀን ስነ ስርዓት ግበር፣ ስነ ስርዓት ግበር። ሰብ ኣይፅረፍን እያ መጀመርያ፣ ሓብትኻ ኣይፅረፍን እያ፣ ኣይትዓሹ። ኦኬ፣ ኦኬ፣ በቃ ሕራይ። ምናልባት ቁሩብ ቀይርና የለና፣ ኣብኡ ከሎ እንተተመሓየሸልና፣ እንተዘይኮነ ካብ ኣቲኻ ምውፃእ መሊስካ ገለመለ እምበር መስመር ናተይ ሕማቅ ከም ዘሎ ፈሊጥና ኢና። ምትዕርራይ ግበሮ ስለ ዘሎ ግን ቁሩብ ግዜ መዓልታት ዓቕሊ ክንገብር ኢና። ሕራይ፣ ሕጂ ኣብዚ ደጀን ትብሎ ዘለኻ መጀመርያ ኣይትፃረፍ፣ ስነ ስርዓት ግበር እሞ ሕጂ እስኻ ኣብቲ ርእይቶ ዘለካ ናይቲ መንግስቲ ሓሳብ ክትቃወም ክትድግፍ መሰል ኣለካ። ኣብቲ ደለኻይ ዓድኻ ከምኡ እዩ። ኩሎም መራሕቲ ናይ ዓለም ከዓ ቅድም ንሃገራዊ ረብሓ እዮም ዘገልግሉ። ኣብ 4 ዓመት መረፅ፣ ኣብ 5 ዓመት መረፅ፣ ንሃገራዊ ረብሓ ቅድም ንስኻ ፃዓር፣ ኣነ ኸ ክፅዕር ኣለኒ። ህዝብና ከይበታተን፣ ህዝብና ክጥርነፍ፣ ኮሚኒቲና ክድልድል፣ እዚ ሕድሕድ ኣሕዋት ኮይንና ነዚ ክንገብሮ፣ እዚ ናይ ነፍሲ ወከፍ ኤርትራዊ ሓላፍነት እዩ። ኤርትራዊ እንድሕር ኮንካ ኤርትራዊ ቅድም ኣኽብር፣ ኤርትራኻ ህዝብኻ ኣኽብር፣ ኣይትፃረፍ። ሕጂ ፀርፊ ሓደ ካብቲ ምልክት ደይ ናይ ኤርትራ እዩ። ፀርፊ ናይ ምንታይ እዩ እንድሕር ኢልካኒ፣ ንሓውኻ ኣይፅረፍን፣ ንሓብትኻ ኣይፅረፍን። ተጋጊኻ ተጋጊ፣ ኣይትፅረፍና ኣይፅረፍካ በል። ስቕ ኢልካ ግን ኣብ ዘይተደለየ ነገር ኣይትእቶ። ሕጂ እቲ ፀገም ደለናዮ ደረጃ ዘይምፍላጥ ተዘይኮይኑ መንግስቲ ኤርትራ ጉድለት ኣለዎ፣ ኣወንታ ኣለዎ። መንግስቲ ዝኣክል ክህልዎ ግድን እዩ። ንኩሉ ነቲ መንግስቲ ዘለዎ ግን እዚ ስርዓት እዚ ከይተኣልየ፣ እዚ ስርዓት እዚ ወያነ ጥራይ ኣይኮነን። ናይ ወያነ ጭርሖታት ክገልፀልኩም እየ እቲ ናይ መወዳእታ። እንታይ እንታይ እቲ ጭርሖ ናይ ወያነ፣ እንታይ እቲ ዕላማታት ናይ ወያነ። ንሕና ከም ኤርትራውያን ግን ኣብዚ ተቃዋሚ ደጋፊ ኢልኩም ከይትበኣሱ ኣይትጋገዩ። ኣብዚ 2020 ተቃዋሚ የብልና፣ ደጋፊ የብልና። ኩላህና ኣፍቀርቲ ሃገር ክንከውን፣ ሓለይቲ ሃገር ከዓ ሕድሕድ ተኸባቢርካ ምንባር እዩ ክብለኩም ፈቱ። ካልእ ኣብቲ ናይ ቀንዲ ፕሮግራም ኣርእስተይ ክኣቱ እቲ ግዜ መታን ክንቁጥቦ ማለት እዩ። ሕጂ፣ እዚ ናይ ወያነ ነገር ክልተ መልሓስ ኣብ ሓንቲ ርእሲ ንብሎ ዘለና ንሎሚ ምሸት ዘተና ወይ ዛዕባና እዩ። ኣብዚ ዘለናዮ ለንቀነ ድሕሪ game is over ወይ ድሕሪ ፀወታ ናይ ማሕበር ለማኖ ትግራይ ምብቃዕ ኣብ ዝኾነ ኮንፈረንስ ናቶም ኣብ ዝኾነ ጥምቀት ቆልዓ ክጥመቅ ከሎ፣ ኣደ ክትቅበል ከላ፣ መንግስቲ ጫማ ክቅይር ከሎ፣ ዶክተር፣ ጓንቲ ክቅይር ከሎ ዝግበር ኣኼባታት እንታይ ዝገብር? ህዝቢ ኤርትራ ሓውና። ምስ ህዝቢ ኤርትራ ሓደ ኮይንና ተቃሊስና ተማዊትና፣ ወፍሪ ቀይሕ ኮኸብ ከይድና ተጋዲልና። እሶም እውን ከምኡ ምፅእ ኢሎምና ነይሮም። እወ፣ መፅኦምና ነይሮም። መዓስ እዩ ሕጂ እቲ ከምኡ ዘሎ? ፅቡቅ፣ ሕጂ እውን ምእማን ማለት እዩ። ሕጂ እዚ ኣብዚ 10 ግዜ ኣእዛንና ዝቐድድ ዘሎ ነፍሲ ወከፍ ኤርትራዊ ከቕልበሉ ዘለዎ፣ ነፍሲ ወከፍ ኤርትራዊ ክግንዘቦ ዘለዎ፣ መን እዩ ፈታዊኻ፣ መን እዩ ጸላኢኻ ምፍላጥ፣ ኣየናይ እቲ ሓቂ፣ ኣየናይ እቲ ሓሶት ምፍላጥ። እዚ ሕጂ ናይ ነፍሲ ወከፍና እንታይ እዩ? ምስትውዓል ዝሓትት ዘመን ኢና ዘለና። ምስትውዓል ክንብል ከለና እንታይ እዩ? ብሽም ተኣኪብካ ምውዓል ዘይኮነ፣ ናበይ ገጹ እዩ ዝኸይድ ዘሎ እቲ ንፋስ? እቲ ንፋስ ከ ዝጠቅም ንፋስ ድዩስ ዋላ ገዛውቲ ድብትን እዩ? ወይስ ዓውዲ ነዝርወሉ ገለ ዝበሃል ኣብ ዓዲ ኣሎ፣ ዓውዲ ተዝርወሉ ጠቕሚ ዘለዎ ንፋስ እዩ። ወይ ናይ ሰሜን እንተኾይኑ ወይ ናይ ደቡብ እንተኾይኑ ከዓ ጠሊ ዘለዎ ሙቐት ዘለዎ ንበሎ እቲ ንፋስ። እዚ ዝግበር ዘሎ ለንቅነ እንድሕር ሪኢኹሞ ኩሉ ግዜ ህዝቢ ኤርትራ ሓውና እዩ። ተጋዲልና ኮይና ምስ ህዝቢ ኤርትራ። ህዝቢ ኤርትራ ኣሕዋት ክልተ ኣሕዋት እዩ። ህዝቢ ኤርትራ ክልተ ኣሕዋት እዩ። ህዝቢ ኤርትራ ክልተ ኣሕዋት እዩ። ህዝቢ ኤርትራ ከምዚ ኢና፣ ብሓንሳብ ተዳሚና፣ ብሓንሳብ ተቓሊስና። እዚ መዓስ እዩ ክኸውን ነይርዎ? ስለምንታይ ከ ሕጂ ድመጽእ ዘሎ እዩ ትሕቶ። እዚ ኸ ሓቅነት ኣለዎ ድዩ? ንሎም ምሸት ምናልባት ገለ ካብቲ ጽውጽዋይ ናይ ወያነ ንህዝቢ ትግራይ እንከላይ መልእኽቲ ክኾኖ ማለት እዩ። ህዝቢ ትግራይ ቅድም መን እዩ ክፈልጦ ኣለዎ ንነፍሱ? ትማሊ እንታይ ነይሩ ህዝቢ ትግራይ፣ ሎሚ ኸ እንታይ እዩ ድብል ዘሎ? ትማሊ እንታይ ይብል ነይሩ ስርዓት ናይ ትግራይ፣ ሕጂ ኸ እንታይ እዩ ድብል ዘሎ? ክልተ መልሓስ ኣብ ሓንቲ ርእሲ ዝበሃል ምስላ ሕጂ ደይኮነ ካብ ቀደም ዝጸንሐ እዩ። እዚ ኸኣ እዚ ምስላ እዚ ንመን ጥቀም እንድሕር ኢልካ፣ ነዚኦም ክልተ ዝመልሓሶም ኣብ ሓንቲ ርእሲ ዘለዎም ናይ ወያነ ነገር ንበሎ። ሕጂ ምናልባት ወያነ ኣብ ምንታይ እዩ ዘሎ ተዋፊሩ ወይ ኣብ ምንታይ እዩ ጸኒሑ? ወያነ ኣብ ታሪኽ ኤርትራ ምስራቕ ዘይሰርሖ ታሪኽ ሰሪሑ፣ ዘይሰነዶ ታሪኽ ሰኒደ፣ ኣብ ታሪኻት ምስራቕ እዩ ጸኒሑ። ንኣብነት ውግእ ሽረ፣ ንውግእ ሽረ ጥራይ 30 መጽሓፍ ተሓቲሙ። ውግእ ሽረ ብጀካ ትግራዋይ ኤርትራዊ ከም ዘይነበረ፣ እቶም ብሉጻን ሕሩያን ዝኸፈልናዮም ኣብኡ መታን ክድምሰስ ማለት እዩ። እዚ ክድምሰስ ናይ ውግእ ሽረ ኤርትራ ከም ዘይነበረት፣ ኣብ ናይ ኣሶሳ ይኹን ኣብ ናይ ወለጋ ኤርትራ ከም ዘይነበራ፣ ኢድ ኣብ ዝኾነ ይኹን ኤርትራ ከም ዘይነበራ እሶም ጥራይ እዮም ንሳሕል ከይዶም ንህዝቢ ኤርትራ ከድሕኑ። ነቲ ጨፍላቒ ዝነበረ ስርዓት እንድዮም ዝብሉ፣ ኦኬ፣ ጽቡቕ፣ ጨፍላቒ ዝነበረ ስርዓት ሃይለ ስላሴ ደርጊ ኣብ ሓደ ንሓዞ። ስርዓት ሃይለ ስላሴ ጨፍላቒ ድዩ ኣይጨፍላቕን ድዩ ኣብኡ ክመጸኩም እየ። እዚኦም ከ ጸበል ድዮም ዝለኽዩ ዋላ ክዳን እዮም ዝኸድኑኻ ናብኡ ኸኣ ክንመጽእ ኢና ማለት እዩ። ንሕና ምናልባት ሓደ ካብቲ ቀዳማይ ጭርሖ ናይ ትግራይ ታሪኽ ህዝቢ ኤርትራ ምብላል። ታሪኽ ህዝቢ ኤርትራ ክብለል ኣለዎ። ወያነ ጎብለል ናይ ኣፍሪቃ ክኸውን እንድሕር ኮይኑ፣ ኣብ ታሪኽ ህዝቢ ኤርትራ ምስራቕን ኣብ ታሪኽ ህዝቢ ኤርትራ ምብታንን ዝተዋፈረ ቁንጮ ስርዓት ትግራይ ቅድም ኣብ ስልጣን ምስ ደየብናዮ ዝተጻወተሉ ሜላ ድሕሪ 5 ዓመት ማለት እዩ። እዚ ኣነ ንጽልኢ ኢለ ዘይኮንኩ ዝዛረቡ ዘለኹ፣ ኩሎም መራሕቲ ስርዓት ትግራይ ዝተዛረብዎ እዩ። መጀመርያ ዝጥቀምሉ ሕጂ ካብ ተቃወምቲ ኢሎም ዝዛረቡ ደይ ተቃወምቲ ኣልዕል ኣቢሎም ዝጥቀሙ እንታይ እዩ ድብል ስርዓት መሲልኩም? ህዝባዊ ግንባርን ስነ ሓሳብ ህዝባዊ ግንባርን ጠቕላላ ካብቲ ሃገር ክጠፍእ ኣሎ። እዚ ሕጂ እቲ ታሪኽ ከይስነድ እዩ። እዚ ከየጥፋእና ንህዝቢ ኤርትራ ንምንብርካኽ፣ ንህዝቢ ኤርትራ ንምግዛእ ፍጹም ኣይከኣልን እዩ። እዚ ተቐዳማይ ስርዓት ናይ መለስ ዝተዛረቦ፣ ባዕሉ ዓው ኢሉ ዝተዛረቦ መለስ እዩ። ስለምንታይ እዩ ግን ህዝቢ ኤርትራን ታሪኽ ህዝቢ ኤርትራን ንምህሳስ? ንሕና ናይ ገዛእ ርእስና ታሪኽ ኣለና። ታሪኽና ክንህስስ ባዕልና፣ ታሪኽና ክነድምቕ ከኣ ንዓና እዩ ዝምልከት። ክንዕቅብ ባዕልና፣ ዘይክንዕቅብ ከኣ ንዓና እዩ ዝምልከት። ወያነ ግን እንታይ እዩ ናብ ኤርትራ ሕጂ ዘዋጣውጣ ዘሎ? እንታይ እዩ ነይሩ ኸ ዕላማኣ? ስለምንታይ እዩ? ንሕና እኮ ኤርትራ ትበሃል ሃገር ኣላትና። ብትካቦ፣ ብምጽወታ፣ ብውድብ ሕቡራት ሃገራት ወይ ንስኣር ኣይኮንናን ኣምጺና ናጽነትና። ናጽነትና ወርቃዊ ደም ከፊልና፣ ክቡር ዓጽምን ደምን ከፊልና ኢና እኮ ናጽነትና ኣምጺና። እዚ ኣብዚ ድሕረይ ዘሎ ባንዴራ እኮ ክንድዚ ዝኣክል ደም ኣፍሲስና እኮ ኢና ኣምጺናዮ። እዚ ንቻይና ኣይምልከታ፣ ንኡጋንዳ ኣይምልከታ፣ ንኢትዮጵያ ኣይምልከታ፣ ንሱዳን ኣይምልከታ። ንሕና ከም ሃገር፣ ሃገር ክንከውን ብቁረብ ስገድ ዝበሃል ነገር፣ ሓገዝ ኣሜሪካ፣ ሓገዝ ቻይና፣ ሓገዝ ወይ ከዓ ናይ ኡጋንዳ ሓቲትና ኣይኮናን። እኳ ደኣ ንዓና ንምጥፋእ ዝሰደድኦ ኣጽዋር ማሪኽና፣ ብኡ ጌርና ኢና ንጸላእትና ንሕና ንማርኽ። ብኡ ጌርና ከዓ ንጸላእትና ንቐትል። እዚ ንምንታይ እዩ? ንናጻ ኤርትራ ማለት እዩ። ንናጻ ኤርትራ ዝተኸፍለ ዋጋ ንሕና ኢና ንፈልጦ። ታሪኽና ክንዕቅቦን ዘይክንዕቅቦን ንዓና እዩ ዝምልከት። ስለምንታይ እዮም ነዚ ታሪኽ እዚ ክብተን ደልዮም እንድሕር ኢሎም፣ ወያነ መን ምዃና ህዝቢ ኤርትራ ፈልጣ እዩ። ወያነ ቀዳማይ ለማኒት፣ ናይ ህዝቢ ገንዘብ ሰራቒት፣ ዘማቲት፣ ሰላማውያን ሰባት ቀታሊት፣ ሓራዲት፣ ካብ ህዝቢ ሰብ እንዳመንጨተት ንካብ ሃብታማት ኤርትራውያን እንዳቐተለት እንዳሓረደት ትነብር። መጺና ኣለና ኣብዚ ኳደረ ግድን ድራር ክትገብሩና እንዳለኻ ንህዝቢ እንዳፈራራሕኻ ምብላዕ። ውግኣት ኣለውና ግድን ጠስሚ ክትቡና ኣለዉ ኢልካ ምልማን። ውግኣት ኣለውና፣ ጣል ኣሓ ክትህቡና ኣለኩም ኢልካ ወታደራዊ ምግብዕባዕ ነቲ ህዝቢ ኣብቲ ጸጋ ዝነበሮ፣ ሕጂ ጸጋ ዘይብሉ ተሪፉ ዘሎ ከባቢ ዝነበረ ናይ ከባቢ ደደቢት ንበሎ፣ ሸራሮ ንበሎ፣ ባድመ ንበሎ፣ ሕረት ንበሎ፣ ናፍራ ንበሎ፣ ዋላ ቢያራ ንበሎ፣ ኣብዚ ከባቢታት ዝነበረ ህዝቢ እዚ ንህዝቢ ትግራይ፣ እዛ ትግራይ ትበሃል ዘላ ከም ትግራይ ደቆም። ነዚ ንሕና ግን ሕማቕ እዩ ታሪኾም፣ ክፉእ እዩ ታሪኾም ኢሉ መንግስትና ኣይተዛረበን። ህዝብና እውን ብዛዕባ ናይ ትግራይ ትግርኛ ተዛረብ ተባሂሉ ስጋ ኣፍንጭኡ ነብሱ ከይተረፈ ዝተሰውኡ ኣለዉ። ምስ ወያነ ዝዓጠቑ ከማን። እዚ ጉዳይ እዚ ግን ንሳቶም እንታይ እዮም እንድሕር ዝኽእሉ፣ እዚ ኩሉ ሕጂ ኣሕዋት ኢና፣ ኣሕዋት ኢና፣ ኣሕዋት ኢና፣ ኣሕዋት ኢና ዝብሉ ዘለዉ፣ ንሕና ኣሕዋት ከም ዘይኮንና ብወግዒ ህዝባዊ ግንባር ስናብ ሕሳብ ህዝባዊ ግንባር ክድምሰስ ኣለዎ። እንተዘይተኻኢሉ ኸዓ ክንቅይሮ ኢና። ኣካይዱ እንተዘይቀይሮ ክንቅይሮ ኢና። እሶም ድዮም ዝቕይሩና፣ ንሕና ንቕይሮም? ንሕና ኤርትራውያን ኢና፣ እሶም ተጋሩ እዮም። ንህቢ ድዩ ዝስዕር ሃመማ ባዕልና ንፈልጦ ኣብ ታሪኽና ዘሎ እዩ። መን እዩ ተሳዒሩ መን እዩ ኣይተሳዕረን ከዓ ባዕልና ንፈልጦ። ደሓን ንሱ ይፈክሩ ይበሉ ድሌቶም ይግበሩ። እቲ ዕላምኦም ግን እዚ እዩ ነይሩ። እዚ ኩሉ ቤተ መዘከር ናይ ትግራይ ሓንቲ እኳ ስእሊ ናይ ትግራዋይ የብሉን። ትግራዋይ ስእልስ ክሕዝ ትረፍ ሓደ መዓልቲ ስዉእ ናቱ ቀቢሩ ኣይፈልጥን እዩ። ሓወልቲ ሰማእታት ኢሎም ሕጂ በዓል ገብርሉ ዓፅሚ ዝበሃል ናይ ትግራዋይ የለን ኣብኡ። ሳላተን ክልምናን ክሰርቃን ዝመፃ ምዕራባውያን ዝሰርሐኦ ሓንቲ ሓወልቲ ከምዚ ኢላ ትኽ ዝበለት ሲሚንቶ እተተኽለት ኣላ። እዞም ኩሎም ዝረገፉ ተጋሩ ግን ዝወደቑሉ ቦታ ኣይፍለጥ፣ ዝተሰውኡሉ ዕለት ኣይፍለጥ፣ ወዲ መን ምዃኑ ኣይምዝገብ፣ ታሪኽ ዝበሃል ዘይብሉ ስርዓት ትግራይ። ታሪኽ ኣለና ናይ 17 ዓመት ይብል። ታሪኽ ናይ ትግራይ ዝበሃል ኣሎ ዝብለና ኣነ ማይክ በቃ ዋላ ትግራዋይ ብንፅር ብሰነድ ግን ክተቕርበለይ ኣለካ። ካብታ ዝጀመርኩምላ ናይ ደደቢት ኣትሒዝኩም ክሳብ እዛ ትማሊ ኣብዛ ኣራት ኪሎ እታ መፍትሕ ከምዚኣ ጌርና ንበኩም ዝሰነድኩሞ ታሪኽ እንተሎ። ታሪኽ ዘይብሉ ታሪኽ ናይ ህዝብታት ክድምስስ ግን ዓቕሚ የብሉ። ነቲ ታሪኽ ናቱ ክሽፍን ክብል ግን ታሪኽ ህዝብታት ኤርትራ ንምብታን ሓደ ካብቲ ቀዳማይ ለይትን ቀትርን ዝፀዓረሉ ብሉፃን ሕርያን እውን ከይፈተነ ደኽፈለና ማለት እዩ። ባሕሪ ኣምሓሩ ይምነይዎ እዮም። እወ ትግራዋይ እንተደሊኹም ኣግማል ኣስትሉ ኢልና። እወ ኣግማል እኮ ኣግማል ናይ ተጋሩ ይሰትሉ እዮም። ኣግማል ኤርትራውያን ሰትሉ። ባሕርና የድልየናን ኢሉ ንጅቡቲ ከይዱ፣ ንኬንያ ከይዱ፣ ንሱዳን ከይዱ ይኺድ። ኣግማል ምሽ ኣስትዩሎምና፣ እወ ኣግማል ናትና እየን ሰትያ። ምንታይ ዕድሎም ክረኽቦም? እሶም ኣግማል የብሎምን ኣድጊ ተዘይኮይኑ። ምኽንያቱ ገመል ኣብ ትግራይ ናይ ኣስላማይ ጥራሕ ትበሃል። እዚ እቲ ጸቢብ ርእሲ ናይ ትግራይ። ምኽንያቱ ንትግራይ ኣይምልከቶን እዩ። ገመል ኣስላማይ ጥራይ ድሕዛ እምበር ኣይሕዛን እዩ፣ ኣይምልከቶን እዩ። ኣስላማይ ዝበሃል ከም ሃይማኖት ዘይኣምነሉ ኸዓ ስርዓት ትግራይ እዩ። ምኽንያቱ እንተዝኣምነሉ ደቂ ዓድዋ ወይ ደቂ ኣኽሱም ነታ ሓራ ትብል ዋጋ ከፊሎም ኣብኣ ኣይቅበሩን እዮም ዘለዉ። ተዝቕበሩ ነይሮም ንዖም ሓሾም። ሳሞራ ጀነራል ተባሂሉ ኣብታ ዝረኣኹማ ኣኽሱም ትበሃል ኣይቅበርን እዩ። ንዓኣ ግን ደምን ዓፅምን ከፊለላ እንተኢሉ ሓሳዊ እዩ። ጠሚኡ ፀሚኡ ከይዱ እምበር ብዲሞክራሲ ዝተቓለሰ፣ ንመሰሉ ዝተቓለሰ መሰሉ ክሕሉ እዩ ዘሎ። መሰሉ ተረጋጊፁሉ ኣይተረጋገፀሉ። ኣብ ምንታይ ነይሩ? ኣብ ስርቂ፣ ኣብ ሽፍትነት፣ ኣብ ሎቕመፅመፅ፣ ኣብ ምዝራፍ ማለት እዩ። እዚኦም ሕጂ ኩሉ ግዜ ነዚ ባሕሪ እዚ ተሓሲሞም ግን ንባሕሪ ኢሎም ግን ሰለስተ ወራር ኣካይዶም። ብግንባር ባድመ ዝነበረ ነስመራ ምእታው ኢሎም ባዕላቶም ምሩኻቶም ተዛረብዎ እዩ። ኣነ ንከምፅል ኢለ ኣይኮንኩ። ስጋብ ኣስመራ እምበር ሻዕብያ ኣብ ዘለዎ ምጥፋእ እዩ። ሻዕብያ ማለት መን? ህዝቢ ኤርትራ ማለት። ንህዝቢ ኤርትራ ክተጥፍእ እንድሕር ትብገስ ኮንካስ ከመይ ገይሩ ይሓውኻ ኮይኑ እዚ ሰዓት እዚ? ሻዕብያ ድሎ ንምጥፋእ ተበጊስኩም፣ ንወታደራትኩም ኣውጅኩም። ሻዕብያ ማለት ህዝቢ ማለት እዩ። ንህዝቢ ኤርትራ ንምጥፋእ ግን እንድሕር ትብገሱ ነይርኩም፣ ህዝቢ ኤርትራ ምጥፋእ ምስ ኣበየ ሕጂ ሓውና ትብሉ? ሻዕብያ ኣብ ዘለዎ እንዳርከብካ ክተጥፍኦ ኣለካ። ስትራተጂ ናይ ወያነ እዚ እንዲ እቲ ሻዕብያ ዝበሃል። እወ፣ ከመይ ገይሩ ደኣ ሻዕብያ ሕጂ ሓውኹም ኮይኑ? ሻዕብያ ብናና ቋንቋ ኣይትፈልጦን ኢኹም ዓረብ እምበር ሻዕብያ ህዝቢ ማለት እዩ። ህዝቢ ኤርትራ እንድሕር ክተፅንት ኣብ ዘለዎ ደድሕሪኡ እንዳጎየኻ እንድሕር ትዘምትን ትቐትልን ነርካ፣ ከመይ ገይሩ ሕጂ ሓውኻ ኮይኑ? ከመይ ገይርና ኢና ደቂ ሓደ መትከል ኢና ተቓሊስና? ኔማይ ነቲ ተቓሊስና ደምን ዓፅምን ዝኸፈልናሉ ዳግማይ ደም ክተኸፈልካና ትግራዋይ ዶ ኣይኮንካን ኢኻ? ዶስ ካልእ ብሄር ኣሎ ኣብ ትግራይ? እዚ ብሄረ ትግርኛ ዝዛረብ ዘይኮነን ትግራዋይ ማለት። ደቂ ጎጃም ወይ ከዓ ደቂ ናዝሬት ድዮም መፂኦምና ትማሊ ክዘምቱ? ደቂ ትግራይ እኮ እዮም መፂኦምና። ስጋብ ዓሊ ግድር ተሰነይ ዝበፅሑ ደቂ ትግራይ ዶ ኣይኮኑን እዮም? ደቂ መን ድዮም እዚኦም? ናይ መን ንብረት እዮም ክወስዱ? ናይ ሓዎም? ሓዎም እንተዝኸውን ናይ ሓውኻ ንብረት ኣይወስድን። ሓውኻ ተጠምዩ ትሕግዞ፣ ተሓሚሙ ትኣልዮ፣ ትከናኸኖ፣ እዚ ኣሕዋት እንድሕር ኮንካ። እዚኦም ኣሕዋትና እንድሕር ትብሉ ኮንኩም፣ ኣበይ ደኣ ነይርኩም እዚ ናይ ትማሊ ዝነበረ? ገና እኳ ደምና ደይነቐፀ፣ ገና እኳ ወዲ ስዉእ ደይዓበየ ስጋዕ ሕጂ ኣቦኡ ዝገደፎ እኳ ደይዕበናዮ። ገና እኮ ምስ ደምና እኮ ኢና ዘለና። ንመን ንምድንጋር እዩ ህዝቢ ትግራይ ዝዛረብ ዘሎ ሕጂ? ኣብ 10 ግዜ ሎማዓንቲ ጥምቀት እንተላ ሻዕብያ ኣሕዋትና እዮም፣ ሻዕብያ ህዝቢ ኤርትራ ኣሕዋትና እዮም። ህዝቢ ኤርትራን ህዝቢ ትግራይን ኣሕዋት ዘይኮኑ ተመንን ዕንቅርቢትን ንበሎም፣ ወላ ዳይናሶርን ሰብን ህዝብን ንበሎም። ብኸመይ እዮም እዚኦም ኣሕዋት? እቲ ባሕሪ ተሓሲምኩም ዘይኮንኩም ንባሕሪ ክትዘምቱ መፅሓፍ ናይ ገብሩ ኣስራት ኣሎ። ኣበይ ስብሓት ነጋ ኣለኩም፣ ጀነራል ፃድቃ ኣለኩም፣ ስኑድ ኣሎ። ሳላ ቴክኖሎጂ ስኑድ። ንባሕሪ ምምሕያሽ ክግበረሉ ነይርዎ። ጌጋ ውሳነ እዩ ነይሩ። መዓሰይ ኣብ 91 ንሕና ክንፍርም ከለና ትግራዋይ ፈትዩ ንናፅነት ኤርትራ ፈሪሙ ሓሶት። መለስ ንገዛ ርእሱ ዕድመ ስልጣኑ ንኸንውሕ በናፊቅ ከይፈተወይ ሓራ ኤርትራ ኢሉ ፈሪሙ። ምኽንያቱ እታ መፍትሕ ኣብ ኤርትራ ስለ ዝነበረ፣ እታ ህይወት ኣብ ስልጣን ክቕፅል እንተኾይኑ ኮኾን ተዛሪበኩም ኣሎ። እቲ ንዓኹም ጫማ ትውልውሉ ክስትሞ ትሓጥብሉ ኮኾን፣ እወ፣ እሱ ተዛሪብልኩም ኣሎ። መለስ ምቕፃልን ዘይምቕፃልን ኣብ ስልጣን ናይ ሻዕብያ ተራ ስለ ዝነበረ ከይፈተወ ይፈሪሙ ኢልዎ። ናፅነት ኤርትራ ግን መለስ ኣይኣምን ኢሉ። እሱ ዶ ኣይኮነን ይበኹም? ኮኾን ኣሎ እቲ ትሓፅብሉ ክስትሞ ማለት እዩ። ፃዕዳ ምሕፃብ ንትፈትዉ ተጋሩ፣ ዋላ ቻይና ዋላ ሞንጎልያ እንድሕር ፃዕዳ መፂኡ ኣብኡ ክትሰግዱ፣ ኣብኡ ከዓ ተምልኹ፣ ሃብታም መስለኩም፣ ምሁር መስለኩም፣ እዚ እቲ ህዝቢ ትግራይ ማለት እዩ፣ ወይ እቲ ስርዓት ትግራይ። ናፅነት ኤርትራ ንኽትከውን፣ ክውን ንኽኸውን ኤርትራዊት ኣደ እያ ከፊላትሉ ዋጋ። ኤርትራዊት ኣደ በኹርን ሕሳስ ልደን ከፊላ ናፅነት ኣምፅያ። ኖን ከምዚ ናይ ትግራይ ዘይኮነት፣ ሕጂ ኣብ ዝሙትን ኣብ ስርቅን ተዋፊራ ሰይቲ ስዉእ ኣደ ስዉእ ዝብል በልዓ ኣይኮነትን። በኹርን ሕሳስ ልደን ኣደ ሓደን ኣደ 10ን ዝኸፈለት ኤርትራዊት ኣደ ንናፅነታ። ስጋብ ጎጃም ጎንደር ከይዳ ደቃ ግን ነቲ ጨቋኒ ዝነበረ ስርዓት፣ ነቲ ቀታሊ ስርዓት ትብሎ ዘለኹም፣ ብናፓላት ዝጠብስ ዝነበረ፣ ብኣፈሙዝ ዝሓርድ ዝነበረ ፈቐዳ ቤተክርስትያን መስጊድን ንዕኡ ንምጭፍላቕ ኣብ ዘለዎ ስርዓት ናይ ደርጊ ክጭፍለቕ ኣሎ ኢልና ስጋብ ኣራት ኪሎ ቦሌ ጨፍጭፍናዮስ ኮፍ መበሊ ስኢኑስ ሓፍ ኢሉ ከዓ ኣብ ዚምባብወ ነብር ኣሎ። እቲ ብዕር ብዕቢዕ ዝብል ነበረ ናይ ኢትዮጵያ ሓያል ተባሂሉ ብቀይሕ ኮኾብ ብፀሊም ኮኾብ ዝፍለጥ ነበረ ስርዓት ናይ ደርጊ። ትግራዋይ ንኣዲስ ኣበባ ፈልጥ ነይረ፣ ትግራዋይ ኣነ ከምዚ ነይረ እንተበለ ሕጂ ነዚ ታሪክ እዚ ናትና ገዲፉ ታሪክ ናቱ ክሰርሕ ኣብ መዓልቲ 30 መፅሓፍ፣ 50 መፅሓፍ መን እዩ ዝሓትም? በዓል ሙሉህ ጨርቂ፣ በዓል እዚ ደይ መምህር፣ መምህር ገብረ ኪዳን ይኹን ገብረ ኪዳን ትብሎ ሰብኣይ። እዚኦም ናይ ሓሶት ታሪክ እንታይ ገብሩ? ሓሶት ፅሒፎም፣ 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 ፅሒፎም ዘይገበርዎ ነገር የለን። ሓቀኛ ታሪክ ኣብ ትግራይ ግን ኣሎ? የለን። ንትግራይ ዘይፈልጥ ኤርትራዊ የለን። ታሪክ ዝበሃል ኣብ ትግራይ የለን። ዋጋ ከፊለን ኣዴታት ተጋሩ፣ ዎ ከፊለን። እቲ ዝኸፈሎ ንህዝባዊ ወያነ ሓርነት ትግራይ እዩ። ወያነ ትብል ዘለኻ ንህዝቢ ኢትዮጵያ፣ ንህዝቢ ኢትዮጵያ ሓሲቡ ይፈልጥን እዩ። ከምታ ሽሙ ህዝባዊ ወያነ ሓርነት ትግራይ፣ ንትግራይ ሓራ ኢሉ ዝወፀአ ሳላ መሪሕነት ህዝባዊ ግንባር ከዓ ስጋብ ኣዲስ ኣበባ ባዕልና መካናይዝ፣ ባዕልና ኩሉ ስለያ፣ ባዕልና ኩሉ ባዕልና ክነእትወካ ኣለና። ንምንታይ እዩ ከምኡ ገይሩ ህዝባዊ ግንባር? እሱ ንመንግስትና ንግደፎ። ናቱ መስርሕ ኣለዎ፣ ናቱ ቅዲ ነይርዎ እዩ፣ ናቱ ዕላማ ከዓ ነይርዎ እዩ መንግስትና። እቲ ዕላማታት ከዓ ንዑ እዩ ዝምልከት። ዕላማ መንግስትና ከዓ መንግስትና ጥራሕ እዩ ዝፈልጦ። ንሕና ትንተና የድልየናን ዓቕምና እውን ኣይኮነን። ስለምንታይ እዩ ግን እታ መፍትሕ ስጋብ ኣራት ኪሎ ሂብዎ? ስለምንታይ ስጋብ 96 መካናይዝ ናትና ወይ ሃገራዊ ድሕነት ናትና ዝሕልዎ ነይሮም ንመለስ፣ ቤት ፅሕፈት መለስ? እሱ ናቱ ተራ ነይርዎ። ስጋብ 96 ግን ብናትና እዩ ዝሕሎ ነይሩ። ዝኾነ ትግራዋይ ይፈልጥ እዩ፣ ዝኾነ ኤርትራዊ ከዓ ይፈልጥ እዩ። ነዚ ደይፈልጥ ተሎ ሕጂ ክፈልጥ ኣለዎ። ዓቕሚ የብለይ፣ ኦነግ ዝበሃሉ ኣለዉ፣ ኣብኡ ክነብር ኣይክእልን እየ፣ ንኣዲስ ኣበባ ክኸይድ ኣይክእልን እየ ኢሉ ጭፍራ ዝበሃል። ብረቶም ኣውሪዶም ኣይንኸይድን ኢና ኢሎም ሰራዊቶም። ሳላ መሪሕነት ህዝባዊ ግንባር ግን ዝተገብረ ተገብረ ስጋብ ናይ መስዋእቲ ሓገዝ ኣብ ጎንኹም ኣለና ኢሎም ስጋብ ኣራት ኪሎ ዝሃበ ታሪኽ። እዚ ታሪኽ እዚ ክድምሰስ ዝተደልየሉ ምኽንያት እንታይ እዩ? ታሪኽ ናቶም ሰሪቕካ፣ ነቲ ታሪኽ ዝሰረቕካዮ ከዓ ታሪኽ ናትካ ዝሰርሓኻዮ ኣምሲልካ ንህዝብኻ እምባገነን ሓይሊ ዓባይ ትግራይ ምምስራት ወይ ጀጋኑ ጎባልል ናይ ትግራይ ተባሂሎም እዚኦም ብዘይካ ደም ደርሆ ደም ሰብ ሪኦም ዘይፈልጡ በዓል ስብሓት ነጋ እዚኦም እዮም እቶም ጎባልል ኢሎም ዝሰርሕዎ ነዚ ዝሰርሕዎ ማለት እዩ። ወዲ ውፅዕቲ ትግራይ ይቕንፀል። ሓንቲ መዓልቲ ግን ተሓቢሎም ኣይፈልጡን። መለስ መለስ ንገዛ ርእሱ ከምዚኣ ገይሩ ቃታ ስሒቡ ይፈልጥን እዩ። ታሪኽ ናይ ሓየሎም ኮይትኩም ኣንብብዎ። ኣኼባ ትገበረሉ ምስ ሓየሎም ኮይትኩም ኣንብብዎ። ኣታ መለስ ንህዝቢ ትግራይ ኢልካ ሓንቲ መዓልቲ ቃታ ስሒብካ ተትኾንስ እንታይ ኢልካ ደኣ ምስ ተዛረብካ ኢሉ ኣብ ኣኼባ ረጊፅዎ ዝኸደ ኣለኩም ታሪኽ ስኑድ። ሓንቲ መዓልቲ ከምዚኣ ገይሩ ቃታ ስሒቡ ይፈልጥ እዩ መለስ። እዚ ፕረዚደንት ናይ ትግራይ እዚ ሕጂ ስሪኡ እንዳሸነ ዝኸይድ ዘሎ ስብሓት ነጋ እውን ንገዛእ ርእሱ ኣብ ሰለማውያን ህዝቢ ምዝራፍ እዩ ነይሩ። ገንዘብ ህዝቢ ምዝራፍ እዩ ነይሩ። ብዘይካ ሓለፍቲ ቤት ፅሕፈት ተባሂሎም ኣብቲኣን ኣብቲኣን ኢሎም ዝኸዱ እንተዘይነይሮም ኣብዛ ኲናት እዚኣ ተዋጊአስ በዛ እግረይ እዚኣ ተሃሪመ በዚኣ ኻ ተጨሊፈ ዝበለ ካብዚኦም መሪሕነት ናይ ትግራይ ደቂ ዓድዋ የለን። ኣደ ትግራይ ግን ዋጋ ከፊላ ብሉፃን ሕሩያን ከፊላ ክብሪ ናታ ረኺባ ኣይረኸበትን። ክብሪ ደቃ ኣለዋ የብላን። ኣበይ ኣለዉ ደቃ ኣይትፈልጦም። ከም ታሪኽ ናይ ትግራይ ዝኸፍእ ታሪኽ የለን ኣብ ዓለም። ኣበይ ወዲቑ እቲ ወተሃደር ናይ ትግራይ? ኦርኔግ ዝበሃል የለ፣ ዝተሰዋኣሉ ኣይፍለጥ፣ ዝወደቀሉ ኣይፍለጥ፣ ሓመድ ኣዳም ዘልብስ ትግራዋይ ተጋዳላይ እውን የለን። እንተዝኸውን ነይሩ ኣብቲ ሓመድ ኣዳም ዘልበስዎ በቲ ኦርኔግ ሕጂ ሰማእታቶም ዓፅሚ ምሃረዩ። ሕጂ ግን ክኣርዩ ይክእሉን እዮም። እንተኣረዩ ኸ ናይ ደርጊ እዮም ክኣርዩ። ናቶም ኣይፈልጥዎን እዮም። ናይቶም ደርጊ ግን ብብዝሒ ዓፅሚ ኣሎ። ንዕኦም ኣርዮም መቃብር መካና ክሰርሑ ግን ክሰርሑ ኣይክእሉን እዮም። ሓወልቲ ኣሎ ሽረ ደገለ ናይ ምንታይ ሓወልቲ? ሓወልቲ እንታይ ማለት እዩ ትርጉሙ? መዘከርታ እዩ። ናይ ምንታይ መዘከርታ? ናይ ነፍሲ ወከፍ ናትና ዝወደቐላ ደም ጥብ ዝበለትላ ዝወደቐት ዓፅሚ መካነ መቃብር ሰማእታት ኣለና። ከምዚ ትገብር ሃገር ብዘይካ ሃገር ኤርትራ የለን። ኣብ ሱዳን ኣይትረኽቦ፣ ኣብ ኬንያ ኣይትረኽቦ፣ ኣብ ጅቡቲ ኣይትረኽቦ። እትረፍ ኣብዛ ትግራይ ብድቅሳ ድሞተት። እትረፍ ኣብ ትግራይ። እቲ ክብገስ ከሎ በሊሕ መላፀ ዝመረፀ ቁርዑይን ውድቡን ዝኾነ በሊሕ ናይ ነዊሕ ራእይ ዘሎ መሪሕነት ህዝባዊ ግንባር መምህር ናይ ዓለም እዩ። ኣነ ንስኹም ኳ ናይ ንሓስቦን ኣብ 21 ክፍለ ዘመን መዓስ ናፅነት ክርከብ ኢልካ ኦርኒክ ሒዝካ ስእሊ ሒዝካ ዝተወለደሉ ዝተበገሰሉ ዕለት መን ሽሙ ወዲ መን እዩ ኣድዩ ኣበይ ኣላ ኣበይ ዓብዩ ኣበይ እዚ ኩሉ እዚ ኦርኒክ ታሪክ እዚ መን እያ ትሕዝ? ትግራይ ኣይትፈልጦን እያ ነዚ። ይውለዱ ከም ሽሾ ጠፍኡ፣ ጠፊኦም ከ ኣበይ ኣለዉ ኢሉ ኣዴታቶም ዝበልዐን ኣሎ። እዚአን እየን እተን ኣዴታት ተጋሩ። ወደን ኣበይ ኣሎ? እንታይ ፈልጦ ወደን? ንሜዳ ከም ዝኸዳ እያ ትፈልጥ እምበር ኣበይ ሞይቱ እንታይ ገይሩ እንታይ ታሪክ ሰሪሑ ኣይትፈልጥን እያ። መን ኣፅኒሕላ? ደየለ። እዚኦም ታሪክ ዘይብሎም ግን ታሪክ ናይ ጀጋኑ፣ ታሪክ ናይ ፍላስፋታት፣ ታሪክ ናይ ዓለም መወዳደርቲ ዘይብሉ እኳ ከማን ኣብ ዝኾነ ዓለም መፅሓፍ ገንፂልካስ ከም ታሪክ ኤርትራ ዘይትረክብ ሃገር ኣብ ዝኾነ ይኹን ንርእሰ ሓያላት ዝሰዓረት፣ ንሶቪየት ሕብረት ዝሰዓረት፣ ንኣሜሪካ ዝሰዓረት ብኩሉ ደገፍ ተላዕጢጦም ስርዓት ሃይለ ስላሴን መንግስቲ ሃይለ ማርያምን ንዕኦም ኣብራኾም ሰቢሩ ሓምሽሹ ኣብ ደይ ሃገሮም ኣስፊርዎም። ኣብዚ ህሞት እዚ ንኤርትራ ዝሓገዘ ሃገር ኣላ? ንኢትዮጵያ ዝሓገዘት ንኤርትራ ምጥፋእ እንተዘይኮይኑ ቻይና ትኹን ኣሜሪካ ትኹን ካናዳ ትኹን ኤውሮጳ ኹና ንኤርትራ ንምጥፋእ ስጋዕ ኣፍንጭኡ ኣፅዋር ዘዕጠቖ እሳተን እዩ። ንሕና ሓጋዚ ይብልና፣ ሱዳን የብልና፣ የመን የብልና፣ ጅቡቲ ይብልና። መሪሕነትና ኣበይ ኮይኖም እዮም ዝቃለሱ? ኣብ ውሽጢ ሳሕል ኮይኖም ይቃለሱ። ኣብ ውሽጢ ኩናት ኮይኖም ይሕምብሱ። ሓላፍን መራሕን ታራን ዘይፍለየሉ፣ ንናጽነቶም ግን ክቡር ዋጋ ከፊሎም ቁርዒ ዝኾነ ሕጊ መሪሕነት ከኣ ነይሩ። ነዚ ታሪኽ እዚ ታሪኽ የብሎም ሻዕብያ ኢልካ እንድሕር ፍቐዳ ፓልቶጋትን ፍቐዳ ማስ ሜድያን ከድካ እንድሕር ትግዕር ኮንካ ናትካ ታሪኽ እንታይ ይመስል? ናይ ትግራዋይ ታሪኽ ታሪኽ ኣለኒ ዝብል እንተሎ ኣነ ትግራዋይ ማይ ክቦ ክኽእል እያ። ሳላ ግዜና፣ ሳላ ዘመንና ኣንቢብና፣ ዋላ ይውሓድ ደኣ እምበር ኣንቢብና ታሪኽ ናይ ትግራይ ዝበሃል ግን የለን። ታሪኽ ትግራወይቲ ኣደ እዚ ትግራወይቲ ኣደ ታሪኻ ድብለኒ ሰብ የለን። መን ክፅሕፎ፣ መን ከሰሪሕዎ፣ መን ከፈሊጥዎ? ታሪኾም ኣብ መዓልቲ 80,000 መፅሓፍ ሓትሙ። ታሪኽ ዝበሃል ግን የለን። ነቲ ናይ ኤርትራ መወከሲ ገይሮም ግን እሳቶም ከም ዝሰርሕዎ ነቲ ናትና ሰርቅዎ። ኣብ ታሪኽ ምስራቅ ዕድሚኦም ሙሉእ 28 ዓመት ገይሮም። ትማሊ ኣብ ሽረ ተሳተፉን ንዓና ክርእዩልና ጅግንነት መፅኦም ኢሉ ሳሞራ። ትማሊ ትማሊ እሳቶም ድፋዕ ኣንደር ምስራሕ ክእሉ እዮም፣ ንሕና ካ ፍሒርካ ናይ ምውፃእ ትኽእሉ ኣለና። ንሕና እምበር ካብ ቦሌ በንቁርቁር ኣቢልና ኣውፂና ንጉሕፈካ። እንታይ ዓቕሚ ኣለካ ደኣ? ሳሞራ እንታይ ዓቕሚ ኣለዎ እሞ ትግራዋይ? ደማዊ ኩናት ስለ ዝፀልአ ህዝባዊ ግንባር ተዘይኮይኑ ስጋብ ሕጂ ዕድመ ስልጣን 28 ናይ ትግራይ እዮም ፀኒሖም። ደማዊ ኩናት ግን ስለ ዘይደሊ ስልታዊ ዝኾነ ኩናት ግን ገይሩ ነዛ ትግራይ ትበሃል ዘላ ብርእሱ ብክእለቱ ሓፍ ኣቢሉ እሳቶም ክሰርቁ፣ እሳቶም ክምንዝሩ፣ እሳቶም ገለ ክብሉ፣ እሳቶም ነቲ ሓደ ነቲ ሓደ ከጠፋፍኡ ኣብ ድቃስ ነይሮም። መሪሕነትና ግን እዚ ሰብኣይ ኣረጊት ዶ፣ እዚ ሰብኣይ ዓዲ ሃሎ እዩ ዘሎ፣ እዚኦም ስቕ ኢሎም ይፈርቕቲ እዮም። ሕጂ ነስመራ ክንቆፃፀረ፣ መን እዩ ክቆፃፀረ? ንመምህርካ፣ ንፍላስፋ፣ ንፍላስፋ ክስዕሮ ይትኽእል ኢኻ። ስለዚ እዚ ኩሉ እዚ ንሕና ዝሰራሕናዮ ታሪክ ግን ንዕኡ መወከሲ ተጠቒሞም እሶም ከም ዝሰርሕዎ ንህዝቢ መፅሓፍ ትሸጡ። እዞም ናይ ሓሶት ዝፅሕፉ በዓል ሙሉእ ጨርቂ፣ በዓል ዝረኣኹሞ ገይረ ኪዳን ገለ መለ ዝበሃል፣ ካልኦት ካልኦት ብኣምሓርኛ ኻ ክንደይ ናይ ቋንቋ ድኩ ንብሎ ክንደይ ዝተፃሕፈ መፅሓፍቲ እዩ። ነዚ ናትና ታሪክ ግን እንታይ ገይሮሞ? 30 ዓመት ናፅነት ዘይብሉ ኩናት፣ 30 ዓመት ኮንቶ ዝኾነ ገለ። እዚ ናይ ትግራይ ኣናፍራ ቆቋሕ ዘይፈልጥ ሃዳናይ ዝበሃል ኣቦታትና ኣብ ታሪክና ክሰርቁ፣ ንታሪክና ከቋሽሹ፣ ታሪክ ዘይብሎም ብታሪክና ካ ክሕበኑ፣ ወላ እቲ ስእልታት ከይተረፈ ተኮይኑ ኣብኡ ዘሎ ናትና እዩ። ኣሃዱ ዘርኣይ ደረስ፣ ዘርኣይ ደረስ ኣደ ትግራወይቲ ዝወለደቶ የለን። ኣሃዱ ሓየሎም፣ ሓየሎም ዝወለደቶ ትግራወይቲ ከማን የለን። ፈቲኹም ጸሊኹም። ዋላ ንዕኦም ንዕላሞም ይኹን እምበር ከምኡ ትግራወይቲ ክትወልድ ኣይትኽእልን እያ። ትግራወይቲ ኣይኮነትን ኣዲኡ፣ ትግራዋይ ኣይኮነን ኣቦኡ። ኣቦን ኣዲኡን ካ ተጓሒፎም ኣለዉ። ደቁ ከማን ተጓሒፎም ኣለዉ። ቁሊሕ ዝበሎም የለን። ተጋሩ ካ ባዕሎም ቀቲሎሞ። ከም ናይ ጀነራል ኣማን ዓንዶም ማለት እዩ። እዚ ናይ ትግራይ ኩሉ እዚ ሕብርኹም ደስ ኣይበለናን። ባሕርኹም ኣግማል ኣስትኢሉ። ብሕብሪ ዓይኒ ዝተሰጎ ህዝብና፣ ብሕብሪ ዓይኒ ንብረቱ ዝተዘምተ ህዝብና፣ ብሕብሪ ዓይኒ ኣላልዮሞ ኤርትራውን ትግራዋይን ኣምሓራይን ፈሊጦም ዝሰጎግዎ ከመይ ደኣ ይመሳሰል ሕጂ ኢሉ እንተተሓተት ህዝብና ሓፂር እዩ ትመልሲ። ሓፂር እዩ ትመልሲ። ትግራዋይ ስጋብ ዝደልዎ ከምዚ ናይ ዝብኢ ድሕንክስ፣ ከምዚ ናይ ዝብኢ ስጋብ ዝደልዎ እዩ ድሕንክስ እምበር፣ እቲ ትማሊ ድማሊ ድማሊ ካብ ኣዲስ ኣበባ ናዝሬት 50 ዓመት 100 ዓመት ዝተቐመጠ ንብረቱ፣ ገንዘቡ፣ ክዳኑ፣ ጥሪቱ ተዘሚቱ ጥራይ ኢዱ 90,000 ህዝብና ተሰጒጉ። ኣበይ ነይሩ እዚ ሕጂ ሓውና ዝብል ዘሎ ህዝቢ ትግራይ? እሱ ይሰሪቕዎ ኸ ኣምሓራይ ዝሰርቐና የብልና። ሓቂ እዩ። ኦሮሞ ንብረትና ዝወሰደ የብልና። መን ክሕልፎ ኸ ወላ እንተደለየ? ኩሉ ንብረት ኤርትራውያን ሰራቒ ትግራዋይ እዩ። ዘማቲኡ ትግራዋይ እዩ። ኩሎም ኣቦታትና ኣዴታትና መገዲ ዝጠፍኡ ዝተቐትሉ ኩሎም እዚኦም ካ ተጋሩ ቀቲሎም። ትማሊ ጥሪትና ልዕሊ 1 ሚልዮን ዝኾና ጥሪትና ተዘሚተን ተጋሩ ዘሚቶም። ልዕሊ 1 ሚልዮን ህዝብና ተፈናቒሉ ንብረቱን እኽሉን ጥሪቱን ዝወሰዱ ተጋሩ እዮም። ኢሳያስ ዝሓረሶ መለስ ዝሓፍሶ እንዳበላ እዚአን ኣዴታቶም እየን ዘሚተን። እዚስ ብመናይ መንፅር እዩ ሓውናትና ኮይኑ? በየን መንፅርካ እዩ ንሕና ክንመሳሰል ንኽእል ምስኦም? እዚ ትማሊ ትማሊ ደምና ደይነቐፀት ነዚ ታሪክ እዚ ረሲዖም ሕጂ ሓውና ኢልካ ኣብ ዝኾነ ኣኼባ ዝግበር ዘሎ ዓሻ ግን ክትከውን የብልካን ኤርትራዊ። ምኽንያቱ እዚ ደጀን ዝበሎ ሰሚዕኹሞ ደይ ንገድፎ ናይ ሰላም መገዲ ደይ ንግብር። ሰላም ምስ መን ኢና ንገብር? ሰላም ምስ ሰላም ዝደሊ፣ ብልፅግና ምስ ብልፅግና ዝደሊ፣ ዕብየት ምስ ዕብየት ዝደሊ ኢኻ። ትግራዋይ ዕብየት ኣይደሊ፣ ሰላም ኣይደሊ፣ ብልፅግና ኣይደሊ። ትግራዋይ እንተለኻ ምሳኻ ተዘየለ ለኪምካ ክጠፍእ፣ እታ ናይ ስርዓት መለስ ዝበላ ማለት እዩ። ስለዚ እንድሕር ሰላም ደልዩ ትግራዋይ ቀደም ሰላም ምገበረ። ሰላም ግን ንዑ ኣየዋፅኦን እዩ ትግራዋይ። ንሰራቒ ሰላም ኣዋፅኦን እዩ። ንሽፍታ ሰላም ኣዋፅኦን እዩ፣ ኣየዋፅኦን እዩ። ንዝብኢ ዶ ቀትሪ ምስራቕ ኣዋፅኦ እዩ፣ ኣየዋፅኦን እዩ። ሰላም ቀትሪ ማለት እዩ። ምኽንያቱ ኣብ ቀትሪ ክሰርቕ ዝኽእል ዝብኢ ከዓ የለን። ጥሪት እንዳማቱ ኣይወስድን እዩ። ኩሉ ሻዕ ጸላም ክህልሎ ክሰርቕ ትኾይኑ። ስለዚ ህዝቢ ትግራይ ሓውኩም ኢና፣ ህዝቢ ትግራይ ሓውኩም እዩ፣ ህዝቢ ትግራይ ተዳሚና፣ ትማሊ ቀይሕ ኮኸብ ዶ ገለ መታት ዶ ገለ፣ እዚ ሕንቅል ሕንቅሊት እዩ። ሓቀዩ ከይድኩም እንድሕር ኮንኩም ተሳቲፍኩም፣ ሓንቲ ኩናት ተሳቲፍኩም፣ እንድሕር ተሳቲፍኩም ንኽብርኹም ንዑ ደቋሸሸ ሰብ የለን። ንዕላማኹም እዩ፣ ዕላማኹም ወሪድኩም፣ ተዓሊምኩም፣ ተማሂርኩም፣ መምሃሪ ወሲድኩሞ፣ ተመሪሕኹም፣ መሪሕኹም ዘይኮንኩም ተመሪሕኹም። እንታይ ክገብር ዳይሞ እቲ ውዕሎ ደብረ ታቦር ዝነበረ ናትና ኸ? እቲ ውዕሎ ናይ ጎልያ እንዳስላሴ ዝነበረ ኸ ናይ መን ኢና? ስለዚ እዚ ኩሉ እዚ ትማሊ ዝተገብረ፣ ትማሊ ትማሊ ረሲዕኻ ብሕብሪ ዓይኒ እግሪ እግርና እንዳጎየኹም፣ ሓንቲ ዓዲ ከይተረፈ፣ ጅግና ሰራዊትና፣ ልሻዕብያ ንምጽናት፣ በምቢና፣ ሻምብቆ፣ ከርካሻ፣ ባሮንቱ፣ ቢምቢና፣ በጺሕና፣ ሓሊፍና፣ ከይድና፣ ንጎልየ ዶ፣ ሰጊርና ዶ፣ እዚ ዶ፣ ጅግና ሰራዊትና ኢልኩም ብረድዮኹም ፕሮግራም ኣእዛንና ቀዲድኩም። እዚኦም ዶ ኣይኮንኩም ዲኹም እቶም ተጋሩ? ደድሕሪኦም ኣግላይ ዝበሃሉ ኣለዉ እኳ ኣድገ በቕሊ ሒዞም ዝዘምቱ፣ ብዘይካታ ክውለዱ ኣጻብዖም ኣልዒሎም ንምልማን ዝተወልዱ፣ ንስርቅን ንምጥፍፋእን ተለምዱ ህዝቢ፣ ካልእ እንታይ ዘለዎ ታሪኽ ትግራይ? ካብ ኦሪት ዘፍጥረት ትግራዋይ ንስርቅን ንለመናን እምበር ንታሪኽ ምስራሕ የብሉን። ንቕንዕናን ሓቅን ከኣ ኣይተወልደን። ቅንዕናን ሓቅን ካብ ትግራዋይ ክረክብ እየ ድብል ሰብ ተሎ ዓሻ ጥራይ። ዓሻ እዩ። የዋህ ጥራይ እዩ። ስለምንታይ እንተኢልና፣ ትማሊ ትማሊ ዝነበረ ስጋዕ ሕጂ ኣቦታትና ጤል ኣጥቢቦም ኣለዉ። በዓል 100 ላም ላም ዘይብሉ ተሪፉ። ኣበይ ኣሎ? ኣብኡ ኣሎ፣ ኣብቲ ባድመ ኣሎ፣ ኣብቲ ሸራሮ ኣሎ። ሕብረን ኣይቀየራ፣ ዕላመተን ኣይቀየራ፣ ኣብኡ ኣለዋ። እንተኸይዱ ዋናታተን ደድሕሪኤን ብጥይት ይቐትልዎም። ምኽንያቱ ንብረት ናይ ኤርትራ ወሲድካ ክትቀትሎ እዩ ዘለካ። እዚ ካብ በዓል ስብሓት ነጋን ፀሃየን ዝተመስረተ ልዕሊ 200 ሰባት ናትና ብህይወቶም ኣብ ጉድጓድ ዝቐበሩ እዮም ተጋሩ። ታሪኽ ኣበይ ተስፋስላሴ ተወከሱ። ሓቀኛ ታሪኹ። ደቂ ፅረጋ ሳሆ ብምልኦም ብጥይት ዝረሸኑ እዮም እዚኦም። ዓዲ ምሉእ ዝረሸኑ። እዚኦም እዮም እቶም ተጋሩ ዝበሃሉ። ትግራዋይ እንተሓሊፍሉ ትንፋስ ሰብ ሕልፍ። ስጋብ ትማሊ ገዳይ ኢሉ ክሳብ ኣስመራ ኣትዩ እንታይ ክገብር ከም ዘለዎ ዕሱባት ኣጥርዩ ከዓ ታሪኽና ከምዚ ገይሮም ኣጠፋፊኦም ንብረትና ዘሚቶም እቲ ቀዳማይ ካልኣይ ንብሎ ኩሉ ግዜ ከዓ ህዝባዊ ግንባር ስነ ሓሳብ ህዝባዊ ግንባር ክጠፍእ ኢሉ ኣብዚኦም ተቃወምቲ ኢና ዝብሉ ኣብኦም ኣስሪፅዎ። እንታይ እዩ እቲ ፍታሕ እንተትብሎም ሕጂ እቲ ጨፍላቂ ዘሎ ስርዓት ንሱን ስነ ሓሳብ ናቱን ክድምሰስ ይብለካ። ሓደ ተቃዋማይ እየ ዝብለካ። ወያነ እኮ ኣነ መንግስቲ ትግራይ እየ ድብል ዘሎ። ንመንግስትና ከምዚ ኢልካ ስርዓት ኢልካ ክትፅውዖ ስነ ስርዓት ስለ ዘይብልካ ጥራይ። ኣሜሪካ ከማን ተሓያል እኮ ስርዓት ኢላ ዘይፀውዐቶ መንግስቲ ኤርትራ እያ ትብሎ። እዘን ሓያላት ምዕራባውያን ከማን ስርዓት ኢለን ዘይፀውዖ መንግስቲ ኤርትራ። ኩሉ እዚ ኣፀዋውዒ እዩ። ኣንቱምን ኣንታን ሓደ ዓይነት እንድዩ፣ ክብርታት ግን ኣለዎ። ንክብርታትኩም ኣይተጉድሉ። ጉድለት ክህልዎ ክእል መንግስትና ግን ክትፅውዖ ከለኻ ነቦኻ ኣንታ ኣቦ ይበሃል፣ ኣንቱም ኣቦ በሎ። እዚ ኸዓ ኣቦ ኤርትራ እዩ። ደም ከፊሉ፣ ዓፅሚ ከፊሉ፣ ብህይወቱ ከሎ ኸዓ መስዋእቲ ዝኸፍል ዘሎ መሪሕነት። ጉድለት ኣለዎ፣ እዎ ክህልዎ ይግድን። እቲ ዝበዝሕ ኸ ፅቡቕ ዶ? እዎ። ነዚ ድኽሕድ ኤርትራዊ የለን። ነዚ ድኽሕድ ኤርትራዊ የለን። መንግስቲ ኤርትራ እዚ እንድሕር ኮይኑ ኩሉ ግዜ እቲ መንግስቲ ዝገብሮ ምፍላጥ ቅድም ፅቡቕ። እቲ ፅቡቕ መሓዞ ዝወሓደ ካኻ መላእ እዩ። ካልእ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ምቕያር፣ እዚኣ ቀዳመይቲ ታርጌት ናይ ማሕበር ለማኖት ትግራይ እዩ። ትግራዋይ ንህላው ኤርትራ ዘይኣምን፣ ትግራዋይ ንናጽነት ኤርትራ ዘይኣምን፣ ትግራዋይ ክልተ ወደባት ዘለዋ ሃገር ንኽውንን ዓባይ ትግራይ ንምስፍሕፋሕ ኣብ ጥረራ፣ ኣብ መሬት ምስራቕ፣ ኣብ ህዝቢ ምቕታል፣ ኣብ ህዝቢ ምሕራድ፣ ኣብ ሰላማውያን ተዋፊሩ ዝጸንሐ ን28 ዓመት እዚ ስርዓት ናይ ትግራይ ወያነ እዩ። ሕጂ ኸ ናይ ወያነ ግምጥል ኢል ኣሓትኩም እንዲና፣ ተወሊድና፣ ተዋላሊድና፣ ተቐታቲልና ዶ ከምዚ ጌርና፣ ተሓጋጊዝና ዶ ሰሙን ከም ዝመጽእ እስኪ ሰላማዊ ንግበር። ሰላም ካብ ትግራይ፣ ካብ ተመን ሰላም ኣሎ። ዓሻ እዩ እሞ። እታ ትማሊ ዝበለቶ ሰበይቲ ሪኢኹም፣ ንእስያስ ብጻዕዳ ጋቢ ኮና ንቕበሎ፣ እንታይ ደኣ ብጻዕዳ ጥይት ኢላቶ። ንሕና እውን ንሱ ስለ ዝፈልጥ መንግስትና ንዓኹም ኣይከይድን። መንግስትና ናባኹም ኣይከይድ፣ ብጥቓኹም ኣይሓልፍ፣ ብልዕሌኹም ግን ሸኒልኩም ሓልፍ። ራይት፣ ክትኣምኖ ኣለካ ትግራዋይ፣ ብልዕሌኻ ሸኒልካ ትሓልፍ። ፍተዎ ጽልኣዮ፣ ታሪኽና ንሱ እዩ፣ ስራሕና ንሱ እዩ። ኣብ ምዝራብ እኳ ኣይኮነን መንግስትና ዘሎ። ኣነ ከምዚ ኸማይ ምሳይ ክትዛረብ ትኽእል ኢኻ። ምስቲ ክቡር፣ ምስቲ ሕፉር፣ ምስቲ ጅግና፣ ምስቲ ፍላስፋ ግን ክትዛረብ ትግራዋይ ዓቕሚ የብልካ። ናይ 20 ዓመት ተነቢዮም ዝኸዱ ኣቦታትና ሃዋርያት ኣለዉ። ነዚ ናይ 28 ዓመት ወይ ናይ 20 ዓመት ንበሉ፣ ነዞም ኩሎም ቆልዓ ሰበይቲ ክስጎጉ ከለዉ እንታይ ኢሉ ምስለኩም ፍላስፋ ኣቦ ኤፍሬም? ወያነ ዝረኣያ ዘሎ ድስቲ ኩስኩስቲ ኢልዎ። እቲ ብድሕሪኡ ዝመጽእ ዘሎ ኣይትፈልጥን እያ ኢልዎ። ድስቲ ኩስኩስቲ ካብ ህዝቢ ምዝማት እዩ። እንድሕር ብኣየር መጺኻ ፓይሎት ተማሪኹ፣ ነዛ በቕሎ ተማሪኹ፣ ሄሊኮፕተር ብኣካላ ገዲፍካ ህድማ ኣሎ። እዚኣ እንዳ እታ ታሪኽ ናይ ትግራይ። ሄሊኮፕተር ብኣካላ ከይቃጸልካ ከማን ትኸይድ፣ ታንክታት ኣብኡ ገዲፍካ ትኸይድ። ናይዚ ኩሉ እዚ ምዃን እንድሕር ኣቢካ ሰለስተ ወራር ግን እንታይ እዩ? ኣብ ቆልዓ ሰበይቲ ይምጽኡ። ሕነ ናይ ኣቦኡ ዘይፈዲ ኤርትራዊ የለን። ሕነ ናይ ኣዲኡ ዘይፈዲ ኤርትራዊ የለን። መንግስቲ ኤርትራ ሕነ ደቁ ከፍል እዩ። ሕነ ደቁ፣ ሕነ ኣቦኡ ኣዲኡ ከፍል እዩ። ከፊሉ ዶ ኣይከፈለን? ወያነ ብሰዓታን ብግዚኣን ናይዚ ኩሉ ቆልዓ ሰበይቲ ዝፈጸመቶ ኣበስን በደልን ክትክፈሎ እያ፣ ክትፍደዮ እያ። ቃል ቅድሚ 20 ዓመት ዝነበረ እዩ። ዘክርዎ፣ እዚኦም እዮም ኣቦታትና። እዚ ዝምታ ኣብ ልዕሊ ህዝቢ ኤርትራ፣ ኣብ ልዕሊ ጥሪት፣ ኣብ ልዕሊ ገንዘብ ኤርትራ ክሳብ ሕጂ እዚ ትግራዋይ ዝበሃል ይቕሬታ ዲሓተትሉ። ፖላሰ እኒአና እኮ ሽረ እኮ ዓድዋ መቐለ እኮ ኣኽሱም ከመይ ድያ ድላ እኮ ብስሩ ኣበይ ኢና ባዕፂሕና ብሉኻ። ፊኒስትራ ደይብሉ፣ ባኞ ደይብሉ፣ ገንዘብ ሓራም እዩ ዝፍጠሮ ፍራይዎ። ገና ኣብ ላዕሊ ዘይተመልአ፣ ኢንጂነር ዘይብሉ ስቕ ኢልካ ብምንዳቕ ጥራይ ከሎ ዝተነደቐ እዩ። እዚ ገንዘብና እዩ። ነዚ ገንዘብ እዚ ኣይተመልሰን፣ ይቕሬታ እውን ኣይተሓተተን። ነዚ ህዝቢ እዚ ኣይከሓሶን። ምሰይናይ ህዝቢ ኢኸ ተሓቒፉ ክነብር ደልዩ? ተመን ሓቒፉ ዝሓድር ሰብ ኣሎ እንዳነኸሰካ? ንብረትና ዘሚትኩም፣ ኣዴታትና ጸሊልኩም፣ ኣቦታትና ረሽንኩም ሰላማውያን ሰባት ሕጂ ፓላሶ ሰሪሕና ኢና ትብሉ። እዚ ፓላሶ እዚ ከማን ናይ ሓራም እዩ። ኣብ ትግራይ ዝእጎድ ሓዊ ኢለኩም እዩ ሕጂ እውን ዘጥፍኦ ሰብ የብሉ። ወዲ ኦሮሞ ክሳዱ ተሓሪዱ ብትግራዋይ፣ ወዲ ኣምሓራይ ብክሳዱ ተሓሪዱ ትግራዋይ፣ ወዲ ደቡብ ኢትዮጵያ ጀኖሳይድ ተፈጺሞም ብትግራዋይ። ምስ መን ተሓቂፉ ሓድር ትግራዋይ? መን ፈጺሞ? ስርዓት ትግራይ ወያነ። ህዝብና ከዓ ዝረኣኹሞ ድሕለፎ ስቓይ። ምስ መን እዩ ትግራዋይ ክነብር? እዚ ኩሉ ዝዛረቦ ዘሎ ግን እንታይ ዓቕሊ ጽበት። ኣብ 360 ስለ ዘላ፣ 360 ዝዘራ ስርዓት ትግራይ ሕጂ እንታይ ትመስል? ጻድቕ ትመስል። እንታይ ኢሎም ኣቦታትና? ወኻርያስ ጻድቕ ትመስል ዝባብዕ ትኣስር ኢሎም። ትግራዋይ ከዓ ልክዕ ከማይ ይጥቀም ዘሎ። ስርዓት ትግራይ ከዓ እንታይ ትገብር? ጻድቕ ክትመስል ሲ ዝባብዕ ትኣስር ኣላ። ሕጂ ኣሕዋትኩም ኢና ዶ ታሪኽ ከምዚ ኢልና ሰሪሕና፣ ሰሙን መጺኦምና ግን ትማሊ ትማሊ ግን ኣይመጹናን። ትማሊ ትማሊ ሻዕብያ እንተዘየለ ክንቅይሮ ኢና ክንጎይ። እዚ ኩሉ እዚ ዝነበረ ድሮ ተረሲዑስ ኣበይናይ ገጽካ እዩ ዝኽየድ ዘሎ? ናበይናይ ገጽካ እዩ ዝጉየ ዘሎ? እዚ ኸኣ ናይ ትግራይ ነቶም ሓደ ሓደ ክልተ ገርሀኛታት ሰብ እንተረኸብና ኢሎም ብዙሕ እንድሕር ሓሲኻሲ ዳርጋ ፍርቂ ዓወት ስለ ዝመስሎም እዩ። ኣብዚ ግን ህዝብና ከይትጋገ። ህዝብና ጽፉፍ ታሪኽ ኣለካ፣ ጽፉፍ ዝኾነ ባህሊ ኣለካ፣ ጽፉፍ ዝኾነ ኸኣ ተፈጥራዊ ናትካ ትዕድልቲ ኣለካ። እሱ ኸኣ እንታይ እዩ? ሓወይ ሓብተይ ምባል። እዚ ከይጠፍኣና ምዕቃብ ማለት እዩ። ካልእ እዚ ኩሉ እዚ ካሕሳ ከይከፈልካ ንህዝቢ ኤርትራ ሓዊ ክትከውን ኢልካ ግን ትግራዋይ ትሕሰብ። ዘይ ኤሪትራውያን ኤሪትራውያን ተመሲሎም ኣብ ውሽጢ ኤርትራውያን ኣትዮም ብስም ኤርትራውያን ወረቐት ንኽወስዱ ብስም ናይ ኤርትራውያን ካብ መዓስከራት ሽሞልባ፣ ማይ ዓይኒ፣ ሕንጻጽ ዶ ምንጻጽ ዝበሃል ንኤርትራውያን ንሳህራ ሰዲድካ ኩሊቶም ክሽየጡ ብስም ኤርትራዊ ከኣ እዚ ኩሉ ትግራዋይ ካናዳን ኣሜሪካን መሊኡ። ቢዝነስ እዩ። ህዝቢ ኤርትራ ግን መሸቀጢ ተጠቒሙሉ። ሓዊ እንተዝኸውን ትግራዋይ ሓዊ ሰዲዱ ኤርትራዊ ኸኣ ናብ ሓዊ ኣይምእተወን። መሸቀጢ ኸኣ ንኤርትራውያን ኣሕዋቶም ኢና ክንዕቁቦም ኣለና። ኣብ ትግራዋይ ክዕቀብ ኢሉ ዝኸይደ ሰብ ኣሎ እንተኾይኑ ዓሻ ጥራይ። ትግራዋይ ዕቁብና እዩ ዝብል ሰብ ተሎ ዓሻ እዩ። ንጠቕሙ ብኣኻ ቀይሕ መስቀል ገንዘብ ይኽፈል፣ ብኣኻ ቀይሕ መስቀል ዶላር ይኽፈል። እዚ እዩ እቲ ትግራዋይ። ነዚ ታሪኽ እዚ ትርስዕ ኣለኻ ኤርትራዊ? ኣበይ ኣለዉ እዞም ኩሎም ልዕሊ 80,000 100,000 ዝኾኑ ብስም ኤርትራውያን ኣትዮም ዘለዉ? ኣብዚ መጺኦም ከኣ ኤሪትራውያን ተመሲሎም ሳሕል፣ ደንደን፣ ናቕፋ፣ ሓሬና፣ ጠዋለት፣ ባጽዕ፣ ገደም ዶ ማሳዋ ዶ ተባሂሎም ኣስማቶም ገይሮም ከዓ ንህዝቢ ኤርትራ ተቃወሙ ኮይኖም ከዓ ኣብዚ ኡይ ይብሉ። ፈቐዳ ዋይት ሃውስ ከይዶም፣ ፈቐዳ ጄኔቭ ከይዶም። ጠሪጣስ እንተተሓንከለይ ይበሃል ኣሎ። ወረቐትና ወሲዶም ክንዲ ዝኣኽለና ኢሎም ዘመስግኑ፣ ብስም ወረቐትና፣ ብስም ኤርትራውያን ኣሕዋትና ኣብ ኣሜሪካን ካናዳን ኣትዮም እውን እንተትሰርሑስ እንታይ ጸልዮም? ግን ኣይሓንኩን እዮም እዚኦም። ላህጃታት እናተጠቐሙ ንመንግስትና ንምንዋር፣ ፔቲሽን ንምምላእ፣ ፔቲሽን ንጥፍኣትና፣ ፔቲሽን ንኸይንህሉ፣ ሓው ንሓው ብኻራ ክመናጠል፣ ሓው ንሓው ብኻራ ክቃተል ከዓ ኣብ መንጎና ኣትዮም እቲ ዝኸፍአ ሻድሻይ ወራር ንበሎ ሻውዓይ ወራር ኣብ ኤውሮጳ ተፈጺሙ ዘሎ ወይ ዝፍጸም ዘሎ ብሰንኪ ናይዚኦም ስርዓት ትግራይ ወያነ ዝበሃል። ካብ መዓዝ ኤርትራዊ ንሓዊ ድሃርም? ካብ መዓዝ ኤርትራዊ ንሓዊ ዝጸርፍ? ካብ መዓዝ ኤርትራዊ ንሓዊ ሕሊፉ ድህብ? ኣብ ሰሃራ ኮይና ብሓንሳእ መጺና፣ ኣብ ባሕሪ ኮይና ብሓንሳእ መጺና። ሓውና እንተሞተ ከማን ታሴራ ከይሓዝና ኣይንወጽን ኢና። ሓውና ሓመድ ኣዳም ከየልበስና ከማን ኣብ ሰሃራ ኣይንመጽና። ምሽ ከምዚ ናቶም ባዕሉ ይፈልጥ እንዳልካ መጓሓፍ ከምኡ ይኮነና። ገንዘብ የብሉን እሞ ነዚ ገንዘብ ደይብሉ ተእትዎ ጽቡቕ ኣየእተኻዮን ከኣ ኣይንኸይድን ኢና ኢልካ ኣድማ ትገብር። ሓሙሽተ ሰብ ዲኻ ኣርባዕተ ሰብ ቃቒርካ ትመጽእ። እዚ እዩ ታሪኽና፣ እዚ እዩ ባህልና። ነዚ ሕጂ ተፈጢሩ ዘሎ ግን ቀዳሞት ነዚ ጸይቅታት ኣምጺኦም ዘለዉ ብኻራን ብገለን ኤሪትራውያን ተመሲሎም ኣብ ውሽጥና ኣትዮም ነንሕድሕድና ከም ንባላዕ፣ ነንሕድሕድና ከዓ ኲናት ተኸፊቱ ኣብ ነንሕድሕድና ከዓ ኣብ ክልተ ተመቒልና እንታይ እዩ ንኤርትራዊ ምድኻም ማለት። ኣብዚ ዲያስፖራ ዘሎ ክተዳኽሞ ኣለካ። ኣንጻር እቲ መንግስቲ ክኸውን ኣሎ። ኣንጻር መንግስቲ ኣቲኻ ከዓ ቀታሊ፣ ሓራዲ፣ ኣደይ ተዓሚፅኒ፣ ከምዚ እስያስ ተጋሲስኒ፣ እስያስ ከዓ ከምዚ ዓንቲ ሎማዓንቲ ረኺብኒ፣ ብሰንኪ ወፅየ፣ ጀነራል ስብሓት ከምዚ ገይርኒ፣ ጀነራል ገለ ከምኡ ኢልኒ፣ ኣብ ዓዲ ትግራይ ዝተዓመፅዎ ኣብ ኤርትራ ከም ዝተዓመፁ መሲሎም ምምፅኦም ማለት እዩ። እዚ እቲ ትግራይ ዝበሃል ነዚ ኣብ ልዕሌና ዝገብሮ ዘሎ ፍጻሜታት ገና ስጋብ ሕጂ እውን ይቕሬታ ኢሎም ኢዶም ዘይሰሓብሉ፣ ክሳብ ሕጂ እውን ዘይኣመኑሉ። ትግራዋይ በየናይ መንፅር ዲሞክራሲ ተባሂሉስ ንኣሜሪካ ከይድ መን ይፍቅድሉ? እዞም ኩሎም ውሕውሕ ዝብሉ ዘለዉ ኣኽላባት ተጋሩ ኣብዚ መፅኦም ዘለዉ መን ይወሲድዎም? ኩሎም ተጋሩ ብስም ኤርትራዊ ብቀይሕ መስቀል፣ ንቀይሕ መስቀል ኣዳናጊሮም ኩሎም ከዓ ንኣሕዋትና ንሰሃራ ደርብዮም ከዓ ኣብኡ ኣትዮም። ኣብ ሰሃራ መይቶም ኢሎም ከዓ ሽዑን ሽዑን እንታይ ገብሩ? ነዞም የዋሃት ኤርትራውያን ጥሒሎም። እወ ብሰንኪ ትግራይ ጥሕሉ። መጀመርያ ውዲታት ናይ ትግራይ ኩሉ ህዝብኻ ንምምሓቕ ተባሂሉ ዓሌታዊ ምጽናት ተፈጺሙ ተባሂሉ ኣብ ደቂ ኩናማ ዋዕላ ንህቢ ዝበሃል እዩ። ቅድም መሬት ሰላም ከሎ ምጉሕጓሕ ጀሚሩ። ብድሕሪኡ ሻሂ ለበን ተባሂሉ ሰበይቲ ኩናማ ወይ ሰብኣያ ኩናማ ተባሂሉ። ድሕሪኡ ኸዓ ነቲ ናይ ትግራይ ትግርኛ ተዛራቢ ተባሂሉ ኸዓ ኩሉ ተመሓቒቑ ከይዱ። እሶም ንኣሜሪካ ክኸዱ፣ ንሕና ኸዓ ንሰሃራ ንጠፍእ። እዚ ገና ኣብ ልዕሌና ዝፈጸመቶ እዩ። ሕጂ እዚ ኩሉ እዚ ነዚ እንድሕር ዝገብሩ ኮይኖም፣ እዚኦም ተጋሩ እንድሕር ኮይኖም ከመይ ገይሮም እዮም ኣሕዋትና ዝብሉ? ሕጂ ኣሓትና እዮም። ኖ፣ ኣሕዋትና ኣይኮኑን። እዚ ዝፍጠር ዘሎ ናዕቢ ብኣውራጃታት፣ ብቀቢላታት፣ ኣብ ቤተክርስትያናት ኣቲኻ ዘይሃይማኖታዊ ካልእ ሃይማኖት ምምጻእ፣ ዘይቀሺ ቀሺ ኮንካ ምእታው ከዓ ሓደ ካብቲ ናዕብታት ምልክታት እዩ። ኣውራጃ ምሕደራ እዩ። ነዚ ዘይፈልጥ ኤርትራዊ የለን። ዋላ እቲ ዘይተምሃረ ኣቦይ ኣደይ ንብሎ ነዚ ዘይፈልጥ የለን። ኣውራጃ ማለት እንታይ ማለት? ምሕደራ። ብምሕደራ ዝቃተል ኤርትራዊ የብልና። ሃይማኖት እንታይ ማለት እዩ? ሃይማኖት ናይ እግዚኣብሄር እዩ። ኣብ ሃይማኖት ርስሓትካ ክትሓጽብ እምበር ብኻራ ጌርካ ሰብ ክቕተል ኣይክየድን እዩ። ኤርትራዊ ከዓ ኣይገብሮን እዩ። ብመስቀል ጌርካ ቀሺ ኣይህረምን እዩ፣ ቀሺ እውን ኣይሃርምን እዩ። ዘይቀሺ ቀሺ ኢሉ ዝኣተወ ኣብቲ ቤተክርስትያን ግን ክተሃራረም ይኽእል እዩ። ተደልዩ ብመስቀል፣ ተደልዩ ብበትሪ፣ ተደልዩ ብኻራ መሰሉ እዩ። እዚኦም እዮም እዚኦም ኩሎም ተጋሩ ተባሂሎም ኣብ ውሽጥና ኣትዮም ኩሉ ብኣውራጃ ነንሕድሕድና ተማቒሎም ከ ኣውራጃ ኣኼባታት ተገይሩ ኣብ ኣውራጃ ተመታቲኑ ህዝቢ ኤርትራ ናዕቢ እናፈጠርካ ንህዝቢ ኤርትራ ጠቕላላ ምጽናት እዩ። ንህዝቢ ኤርትራ ጠቕላላ ከም ዳይናሶር ምጥፋእ እዩ። እዚኦም ፈተውትና ድዮም ጸላእትና? እዚኦም ኣሕዋትና ድዮም ሲ ቀተልትና? እዚኦም ኣፍቀርትና ድዮም ጸላእትና? እዚኦም ኣጥፋእትና ድዮም ኣልማዕትና? እዚ ንህዝቢ ኤርትራ ክገድፎ። እዚኦም እዮም ግን እቶም ተጋሩ ትበሃል። በየን መንጽር ኣብ ዝኸድካዮ ኣኼባ ሕጂ ኤርትራዊ ሓወዩ፣ ኤርትራዊ ተዋሊድና ዶ፣ ኤርትራዊ ከምዚ ዶ? ኖ። ምስ ትግራዋይ ተወሊዳ ተመሪዓ ቤለው ገይራ እልል ኢላ ወይ ዝርያ ገይራ ዝተመርዓወት ኤርትራዊት ኣላ ዶ? ወይ ኤርትራዊ ኣሎ? ካብ ሱዳናውያን ትወልዱ፣ ካብ የመናውያን ትወልዱ፣ ካብ ስዑዳውያን ትወልዱ፣ ካብ ኣሜሪካውያን ትወልዱ። እዚ ዶ ፍጥረት እኒአን ኣዴታትኩም እንዲያ። ኣቕሓ መቐለሳ እንተሃሳስ ሓማሸናይ ንበይ እንተኻ ደሊኻዮ። እዎ፣ ኣነ እውን ኮ ሻዕ ከም ትምክሕቲ ከይብለኩም እምበር፣ ብናይ ኣዲኡ እንጀራ ኣዲኡ ዝፅዋዕ ትግራዋይ እምበር፣ ብናይ ኣቦ ኦሪጂን ዝፅዋዕ የለን። ሽሞም ከማን ኦሪጂን ዘይፅዋዕ። መለስ መን እዩ ሽሙ? መለስ ኣይፅዋዕን እዩ። ካልእ ሽም እዩ ዘውፅእሉ። ለገሰ ዶ ገለ ዶ፣ እዚ ስብሓት ትብሎ ዘለኹም ካልእ ሽሙ፣ ደብረፅዮን ካልእ ሽሙ፣ ክነናቶም ካልእ ሽም ዝበሃል የብሎም። ናይ ኣቦኦም ሓደ ኣይፈልጡን እዮም። ሳላ ኣዴታቶም፣ ጥዑማት እየን ኣዴታቶም። ደድመፀ ሰብኣይ እቲ ሓደ፣ እቲ ሓደ፣ እቲ ሓደ ምስ ቃል ኪዳና ትነብር ትግራዋይቲ ምስ ቃል ኪዳና ፀኒዓ ክገይሽ ከሎ ንጎረቤት ሓደራ ኢሉ ኸይዱ። ሓቀኛ ታሪክ እዚ። ሓደራ ኢሉ ንጎረቤት ኸይዱ። እንታይ ኢሉ? ስለዚ ኣምናን ሰበይቱ። ገይሽ ኣለኹም ሓደራ ቆልዓ ሰበይቲ ይብሎ። ሓልወለይ፣ ድሕረይ ሰብ ከይኣትው ኢሉ። ክመውት ከሎ ጸሊም ተኸዲና እኳ ሰብኣይ ሒዛ ትሓድር ትግራዋይቲ። ክትልምን ኢላ ከይዳ እኳ ኣብ ገበላ ትወልድ ትግራዋይቲ። እዚ ሓቀኛ ታሪክ እዚ ጋዕ ትማሊ 91 ዝነበረ። ስለዚ እዚኦም እንድሕር ኮይኖም እቶም ተጋሩ ብመንፅር እዚ ዝገብሩና ዘሎ ኣብዚ ሕጂ ኸ ንሕና መግድኢ ክንገብረሉ እንድሕር ኮይና ንሳቶም እዮም ቅድም መግድኢ ክገብሩ። ሓደ ካብዚ ናይ ኣውራጃ ኢልካ ምጉስጓስ ውፁ። ንሕና ኣውራጃ የብልና፣ ናይ ዓሌት ፍልልይ የብልና፣ ናይ ሃይማኖት ፍልልይ የብልና። ታሪኽና ወርቂ፣ ህዝብና ሓቂ፣ ሃይማኖትና ጽድቂ፣ ባህልና ኸ ድንቂ። ኣብ ትግራይ ሃይማኖት ኣሎ ዝብለኒ ጥንቆላ፣ ድፍተራ፣ እዚኣ ደይኮነት ናታ ናይ ትግራይ። ቀሺ ዝኣክል፣ ካህን ዝኣክል ስጋብ ሓደ ተርፍ ክንዋጋእ ኢና ብል ካህን ከመይ ገይሩ ከምኡ ይብል? ነዚ ተፈጢሩ ዘሎ ሰላም እግዚኣብሔር ምሕረት ከወርደልና ኢሉ ክጽሊ ግብኦ። ጳጳስ ምስ ሽጉጡ ድኸይድ ኣበይ ንዓለም ሪኢኹም? በጀካ ኣብ ትግራይ። እዚ ምስ መለስ ዝሞተ ድራኹም ምስ ሽጉጡ እዩ ድኸይድ። ሓይሊ ሰብ እምበር ሓይሊ እግዚኣብሔር ዘይኣምን ማለት እዩ። ትማሊ ኸ ቀሺ እንድሕር ዝዛረብ ሰሚዕኹም ሓደ ስጋዕ ተርፍ ክንዋጋእ ኢና እዩ። ቀሺ ቆቢዕ ኣለዎ። እዚ ትግራዋይ ቀሺ ትብል። ኣብዚ ኣቴምና ዘለዉ ኣብዚ ዲያስፖራ ኸ ኣቕሽሽ ተመሲሎም ካብ ዓለም ዝገብሮ ንላዕሊ ገበን ድፍፅሙ ሰለስተ ሰበይቲ ደለዎ። ኣነ ድፈልጦ ቀሺ ኣለኒ፣ ሰለስተ ሰበይቲ ውሽማ ኣለዎ። ቀሺ ግን ምስ መስቀሉ። ቀሺ ኢሳያስ ክብል ውዕል 80 ኪሎ ኣብዚ ገይሩ። ኣብዚ ኸ 40 ኪሎ ኸውን ቆቢዕ ገይሩ ግን ንኢሳያስ ክፃረፍ ውዕል። ናይ እግዚኣብሔር ንእግዚኣብሔር ጥራይ ጸሎት ዝገብር። እዚ ኸ ኣብ ሃገር ኤርትራ ጥራሕ እዩ። ናይ ገዳም ኣብ ገዳም ጥራይ ጸሎት ዝገብር። ኣብ ገዳም ወዲ ጓል ኢሉ ኣይኣቱን እዩ። ከምቲ ናቶም ዝረኣኹሞ ኣብ ሰንዓፈ ዝረኣኹሞ ድንግል ኢሉ ሓደ ጓል ኣትዩ። ናቶም እዩ ተፈጥሮ። ድንግል ኢሉ ወድስ ጓል ኢሉ ኣትዩ። እዚ ኩሉ እዚ ክንፈልጦ ዘለና ኤርትራውያን ግን ንሕና ምናልባት ከምቲ ዓንተወይ ዝብሎ ነበረ ደጀን ዘይንዕረቕ ኩሉ ገዳዲፍካ ወግደፎ። ኣንሕና ግን ኣንጎድፎ ዘለና ስሶ ሰላም ልዕሊ ህዝቢ ኤርትራ ዝፈትዎ ሰላም እዩ። ሰላም ልዕሊ ህዝቢ ኤርትራ ዘኽብሮ የለን። ንሰላም ልዕሊ ህዝቢ ኤርትራ ዋጋ ዝኸፈለሉ የለን። ዝኾነ ኤርትራዊ ልዕሊ ህዝቢ ኤርትራ ንሰላም ክቡር ዋጋ ዝኸፈለሉ የለን። እዚ ክቡር ዋጋ ዝተኸፍለ ኸዓ ህዝቢ ኤርትራ ብሰላምን ብፍቕርን ክነብር ካብ ኣቦታቱ ኣዴታቱ ዝወረሶ እዩ። ብሰላምን ፍቕርን ክነብር ከዓ ብሉፃን ሕሩያን ኣቦኡን ኣዲኡን ዝኸፈለሉ እዩ። እዚ ህዝቢ ኤርትራ፣ እዚ ህዝቢ ኤርትራ እዚ ምስ መን እዩ ሰላም ክገብር? ምስቲ ሰላም ዝግብኦ ኣብ መንጎ ኢትዮጵያን መንግስቲ ኢትዮጵያን ወይ መንግስቲ ኤርትራን ዘሎ ሰላም ንትግራዋይ ሰላም ኣይኮነን። እወ ይሰርቕ ነይሩ ካብ ስርቂ ተኣልዩ፣ ይሕሱ ነይሩ ካብ ሓሰት ተኣልዩ። ትግራዋይ ደይከሓኩሐ ቤት ፅሕፈት ኣሎ ድዩ? ትግራዋይ እግሩ ደይሓፀቦ ፃዕዳ ኣሎ ድዩ? ትግራዋይ ኣነ ፃድቕ እየ ደይበሎ ፃዕዳ ኣሎ? ትግራዋይ ኣነ ሓቀኛ ደይበሎ ፃዕዳ ኣሎ? የለን። ስለዚ እሶም ተጓሒፎም ሕጂ ነቲ ዘሎ ሰላም ኣይሰላም፣ እውን ትግራዋይ ሰላም ኣይኮነን። ንህዝቢ ኢትዮጵያ ግን ሰላም እዩ። ቀይሮ ሕረድ ነይሩ ብኻራ፣ እግሮም ይቁረፅ ነይሩ ብጎዞም፣ ሕጂ ሰላም ረኺቦም ኣሎ። ኣምሓሩ ይቁረፁ ነይሮም ብክሳዶም፣ ሕጂ ሰላም ረኺቦም ኣሎ። ትግራዋይ ኮይኑ ከፋጥጥ ይኽእል? ኣየፋጥጥን እዩ። ካብኡ ተሰጒጉና 70,000 ይብሉኻ። ዋ፣ ኢድ ጸንሓይ ጸንሓይ ትኮን። እሸንሓይ ጸንሓይት እያ። ሕፍር ከይበሉ ግን ሲ ኣምሓሩ ከምዚ ገይሮም ኣብ ልዕሊ ትግራይ ይብሉ። ኣብ ስር ጠቃ ኣብ ኤርትራዊ ትግርኛ ተዛራቢ ስረን ዕጥቅን ድዕጠቐኩም ጅግና ህዝቢ ኤርትራ እኮ ኢኹም ፈጺምኩሞ። ገዛውቱ ዘሚትኩም፣ ሕርሽኡ ዘሚትኩም፣ መካይኑ ዘሚትኩም፣ ክዳኑ ከይተረፈ፣ ብጃምኡ፣ ቆምሽጢ ከይተረፈ፣ ኩስትመ ናይ በዓል ኣደይ ከይተረፈ እኮ ኢኹም ዘሚትኩም ተጋሩ። እዚ ናትኩም ታሪኽ እዩ። ታሪኽና ኸዓ እዚ ትፈልጥዎ ኣብ ስራሕ እምበር ኣብ ሃለውለው ደየለ፣ ኣብ ግብሪ እምበር ኣብ ትንቢት ምህለላ ደየለ። እቲ ዝብልዎን ዝገብርዎን ሓደ፣ ኣብ በሊሕ መላጸ ዝመረጹ ሰራሕቲ ታሪኽ፣ ሰራሕቲ ተኣምር፣ ነቲ እምባገነን ሓይሊ ዝበሃል ስርዓታት ናይ ኢትዮጵያ ኣብ ሓደ ግዜ ሰለስተ ኣርባዕተ መራሕትታት ዝቕንጽል፣ ገሊኦም ዓዶም ኣሳጊሩ፣ ገሊኦም ኣብ ትሕቲ መሬት ኣስፊሩ፣ ገሊኦም ከኣ ኣብ ሓደ ሆቴል ናይ ዓድዋ ኣኪቡ። እዚ ታሪኽ ህዝቢ ኤርትራ እዩ። ህዝቢ ኤርትራ ነዚ ግን ዋጋ ከፊሉሉ፣ እወ፣ ከይትዕሽው። እዚ ጠምዩ ከሎ ኣይጠማእኹን ኢሉ፣ ጸሚኡ ከሎ ኣይጸማእኹን ኢሉ። ታሪኽ ትሰርሕ እንድሕር ኮንካ፣ ደቂስካ ወይ ስኢልካ እንዳሰሓቅካ እንዳሳዕሳዕካ ታሪኽ ኣይስራሕን እዩ። ጥሜት ዋጋ ትኸፍለሉ ኢኻ፣ ዕርቃን ዋጋ ትኸፍለሉ ኢኻ፣ ጽምኢ ዋጋ ትኸፍለሉ ኢኻ፣ ጅሆ ምትሓዝ ሰራዊት እውን ዋጋ ትኸፍለሉ ኢኻ። ዋጋ ከፊሉሉ እዩ ህዝቢ ኤርትራ። እቲ ንጥፍኣቱ ዝተኣልመ ውዲት ክፈትሕ፣ እቶም ንጥፍኣቱ ዝብገሱ መራሕቲ ካብቲ ዘለዎ ስልጣን ከውርድ ዋጋ ከፊሉ እዩ 28 ዓመት። 19 ጥራሕ ሰማእታት ኣይኮንናን ከፊልና። ልዕሊ ሰለስተ ዕጽፎም ስንኩላን ኣለውና። ልዕሊ ሰለስተ ዕጽፉ ዝጠመየን ዝዓረቐን ህዝቢ ኣለና። እዚ እዩ እቲ ታሪኽ ናትና። ግን ኣብ መጨረሻ እቲ እምባገነን ሓይሊ ዝበሃል ነበረ ሃይለ ስላሴ፣ ንዕኡ ደምሲስና፣ እምባገነን ሓይሊ መንግስቱ ሃይለማርያም ንዚምባብዌ ህዲምና፣ እምባገነን ሓይሊ ናይ ትግራይ ከኣ ካብ ቦሌ ሓፍ ኣቢልና ካብታ ዝልምነላ ዝነበረ ትግራይ መሊስናዮ። ታሪኽ መን እዩ እዚ? ታሪኽ ህዝቢ ኤርትራ። እዚ እዩ እቲ ህዝቢ ኤርትራ። እዚ እዩ እቲ በዓል ታሪኽ ህዝቢ ኤርትራ። ምስዚ ሰራቕን ሓሳውን ዘማትን በየን እዮም ዝራኸቡ? ኣቦታትና ሃይማኖቶም እንተጸለዩ ኣስላማይ ይኹን ክስታናይ ኣብ ሓጋይ ምድሪ ማይ ዝህርም ስድራ ቤት ኣለዎም። ኣብ ሓጋይ ምድሪ ማይ እንዳተሃርማ ዝመጻ ኣዴታት ኣለዋና። ብንጽህናን ብቕንዕናን ምስ እግዚኣብሔር ዝራኸባ። ቀሽና ኮይናት ኣይጽሕትርን እዩ። ኣቕሽሽትና ተመሲሎም ግን ኣብ ኤውሮጳ ኮይናት ዝጽሕትሩ ኣለዉ፣ ኣይናትናን እዮም። ኣዴታትና ተመሲለን ኮይናት ዝጽሕትራ ኣይ ኣዴታትናን እዮም። ኣዴታት ኤርትራ ኣብ 20 ሰነ እንዳነበዐ ዝርንዝሕ ሰላም ኮይኑ ምስ ኢትዮጵያ ምስ ተባህለ እልል ዝበለት ኤርትራዊት ኣደ እያ። ትግራወይቲ ኣደ ኣይኮነትን እልል ኢላ ሽዑ። ኤርትራዊት ኣደ እያ እልል ኢላ ዳሕዲሓቶ። ኣብቲ መዓልቲ ክቡር ሓዘና፣ ኣብቲ ብሉጻን ሕሩያን ደቃ ዝተኸፍልሉ፣ ኣብቲ ብሉጻን ሕሩያን ዝዝከርሉ ደቃ እልል ኢላ ደርጊሓትሉ። ሰላም ስለ ዝደለየት። ትግራወይቲ ኣደ ግን እንታይ ኢላ? መሬትና ኣይሽወጥን፣ ካብ ባድመ ኣይንወፅን፣ ባድመ ናይና እዩ። ኢሮብ ካብ ኤርትራ ትዓቢ ኢላ ትግራወይቲ ኣደኻ። እዚአን እየን ዝራኸባ፣ በየን እየን ዝራኸባ? ኩልኻ ህዝቢ ኤርትራ ኣብ ደቡብ ዘለኻ፣ ኣብ ምብራቕ ዘለኻ፣ ሓደ ኣካል ሓደ ተምሳል ክትከውን ንህላዌኻ። ንመንግስቲ ኤርትራ ኢልኩም ሓደ ኣካል ከይትኾኑ። ንህላዌና ሓደ ኣካል ተምሳል ክንከውን ኣለና። ከምቲ እሶም ዝብልዎም ኣይኮነን። ሰራየ እኮ ኣሕዋትና እዮም፣ ኣከለጉዛይ እኮ ኣሕዋትና እዮም። ዘድልየና ዘሎ ሓማሴና ኣይትምክሕተና። ሓማሴና ኤርትራዊ እዩ፣ ሰራወታይ ኤርትራዊ፣ ኣከለጉዛታይ ኤርትራዊ፣ መንሳዓታይ ኤርትራዊ። እቲ ንስኹም ትጥቀምሉ ኣብ ጎጃም ወዲ ጎጃም፣ ኣብ ትግራይ ወዲ ትግራይ፣ ኣብ ዓዲ ኣምሓራ ኸዓ ወዲ ዓዲ ኣምሓራ፣ ከምኡ ኣይኮነን። ንስኹም ተጠቐምሉ ፈላሊኹም ምግዛእ፣ ንሕና ኸዓ ነቲ ተፈላልዩ ዝነበረ ህዝብና ኣብ ሓደ ጠርኒፍና ኢና ንመርሕ ንምራሕ። ንሕና ኣብ ኤርትራ ዝኾነ ኤርትራዊ ክመሮ ክእል እዩ። መሪርና ኸዓ ኢና ወፂና። ናብራና ክነመዓራሪ እምበር መንግስቲ ክንድግፍ፣ መንግስቲ ክንግምጥል ኣይወፃናን። ዝኾነ ኤርትራዊ ኣብዚ መኣዝንካ ስሒትካ ኮፍ ንብል ዝፀናሕና ደው። እዚኦም ንጥፍኣትና ዝሓልሙ፣ ንዓኦም ፈተውቲ ተመሲሎም፣ ነዚኦም ተቃወምቲ ተመሲሎም ኣብኡ ዝኸዱ ዓበይቲ ሓለፍቲ ኩሎም HIV ቫይረስ ካሪየር ገይሮም። ዝጸበቐት ጓል HIV ቫይረስ ዝኾነ ሓላፊ ካብኡ ዝኸደ ቅድም ንዓ እዮም ዝህብዎ። ኣነ ኣብ ሓቀኛ ታሪኸይ ዝነግረኩም ዘለኹ፣ ስቕ ኢልካ ንይምሰል ኢለ፣ ቀዳሞት ክጠፍኡ ነዚኦም ኢና ነጥፍእ፣ መርገጺ ዘይብሎም ተባሂሉ። መርገጺ ዘይብሎም እዚኦም ቅድም ነዚኦም ኢና ነጥፍእ ኢሎም። ፈተውቶም ተመሲሎም እምበር ኣዮኻ ናይና እንዳበሉ፣ ኣጆኻ ከምዚ እንዳበሉ፣ ኩሎም ግን ብምርቓ ነፍሲ ወከፎም ሓሓንቲ HIV ካሪየር ዘለዋ እዮም ዝብሉ። ነቶም ተቃወምቲ እየ ዝብለኩም ዘለኹ። ሓቂ መስሎም ግን ወያነ ደጋፊና እዩ ፈታዊና። ኖ፣ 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 ኖ። ወያነ ዝፈልጦ ጥራሕ እዩ ዝፈልጦ። ንተመን ዝፈልጦ ጥራሕ እዩ ዝፈልጦ። ዘይምፍላጥ ተመን ሓቑፉ ክሓድር ይኽእል እዩ እንድሕር ዘይፈልጦ ኮይኑ። ዓሳ መሲልዎ። ዓሳ ካብ ባሕሪ ወፂኡ ከም ዝመውት እንድሕር ትፈልጥ ኮንካ ተመን ምዃኑ ፍለጦ፣ ፈለኽለኽ ተይሉ። ትግራዋይ ከዓ ነቶም ተቃወምቲ ድፈትዎም ከይመስለኩም፣ ቀዳሞት ንዖም እዮም ቀቲሎሞም። ክንደይ ኣቦታትና ኣለዉ HIV ቫይረስ ካሪየር ዝገበርዎ። ክንደይ ስቕ ኢሎም ኣይኮኑን እዚኦም ሕጂ ንወያነ ከምዚ ኢሎም ደቋሽሽዎ ፀርፎ። ኩሎም ቅድም ቀዳድም ብኦም እዮም ጀሚሮም። ጓሎም ኩን ወዶም ኩን ብኦም ፖዚቲቭ ዘይኮነ የለን። እዚ ስራሓት ናይ ትግራይ እዩ። ካብ ኣቦታቶም ዝወረስዎ ኣረሜንነት እዩ። ክትፈልጦ ዘለካ ኣብዚ ዲያስፖራ ኤውሮጳ ከይተረፈ ኣዋልዶም HIV ቫይረስ ሰዲዶም ምስ ኤርትራውያን ክራኸባ፣ ናይ ኤርትራውያን ክብክላ። እዚ እቲ ዓውሎማ ናይ ትግራይ ዝነበረ፣ እቲ ምህሙን ዝበሃል። ግድብ ኣባይሲ እንታይ ንግበሮ? ኣነ ብእዝነይ ዝሰማዕኽዎ እየ ዝብለኩም ዘለኹ። ደሓን ምስኦም ከምዚ ምንታይ ከም ዝሰማዕኽዎ ንዓይ ይምልከት። እንታይ ንግበሮ እዚ ማይ እዚ? ካብ ቻይና መድሃኒት ኣምፂና ነንቁፆ እዩ። ወይ ከዓ መድሃኒት ንእትወሉ ይወዳእ እዮም ንግብፃውያን ዋላ ንሱዳውያን። እዚኣ እታ ምርጫ ክንገብራ ዘለና እዩ። እዚ ስርዓት ናይ ትግራይ ደው ኢሉ ኣብ ኣኼባ ናይ ትግራይ ዝተዛረብዎ ናቶም ሕቡእ ኣኼባ። እንታይ ንግበር ተጋሩ ተኣኪብና ነዚ ኩሉ ሚልዮናት ዝኸፈልናሉ? እዚኦም እዮም እቶም ናይ ትግራይ መራሕቲ ዝበሃሉ። ነዚኦም መራሕቲ ኢሎም ዝሰግደሎም ህዝቢ ትግራይ ስለ ዘይፈልጥ ጥራይ። መራሕቲ ግን ኣይኮኑን እዚኦም። ሰይጣውንቲ፣ ኣረሜንነት፣ ናይ ስርቂ፣ ናይ ምጉሓል፣ ንህዝቦም ክሒዶም ኣብ ኣዲስ ኣበባ ምስ ደየበ ብዛዕባ ትግራይን ዝኽሪ ናይ ትግራይን ዝኽሪ ናይ ሓወልትን ናይ ሰማእታትን ዝገበረ ተለኒ ቅድሚ እዛ game is over ትግራዋይ ስደዶ ናብዚ ናተይ። ዝኾነ ናይ መራሒ ናይ ትግራይ ዝተዛረቦ ኣብ ትግራይ ኮይኑ ብዘይካ ዘየለ ገይርና እንዳበለ ደየል ምዑል ሚዕና ብልዎ ህዝቢ ትግራይ ዝብኢ ብላዕ ኣሎ። ኣብ ተመን ዘለዎ ኣብ ዕንቅርቢት ዘለዎ ጣውላ እምኒ መፈንቂሎም ኮፍ ዝብሉ ተጋሩ እዮም ስጋዕ ሕጂ ዘለዉ። ኣበይ ኣሎ እዚ ሃብቲ ናይ ትግራይ ደኣ እሞ? እዚ ህዝባዊ ወያነ ሓርነት ትግራይ ሓራ ኣይረኸበን ህዝቢ ትግራይ። ስለዚ ሕጂ እውን ህዝቢ ትግራይ እዚ ትዛረብዎ 10 ግዜ እዝንኹም መልሓስኩም መንቀፂ፣ እዝንኹም መቕደዲ። ንሕና ንፈልጠኩም፣ ንስኹም ከዓ ትፈልጡና። ከምቲ ቀደም ትፈልጡና ግን ከይመስለኩም። ከምቲ ኣብ ዘመነ ራእሲ ወልደ ሚካኤል ከይመስለኩም። ከምቲ ዘመነ ውባ ድባስ ውባ እንዳለ ተፀለለኹም ይኮንና ንሕና። ንስኻትኩም ክንደይ ግዜ ንህዝቢ ኤርትራ ጠሊምኩሞ? ኣቦና ራእሲ ወልደ ሚካኤል ጠሊምኩሞ። እንዳሊሎ ምላሽ ኣቦታትና ገንዘብ ዝኸፈልኩምሉ፣ ሕጂ ናትና መሬት ኢልኩም ባድመን ከባቢኣን ጎቢትኩሞ። ቃሕ ሸርማ ሓቢሎም ሓዎም ሸይጦም ኣቦታትና ከፊሎም። ኣይናትናን ኢልኩም፣ ሕጂ ናትና ኢልኩም። ስለዚ ኩሉ ወላ ስማት እንድሕር ደልኩም ቢያራ እንታይ ማለት እዩ? ብቋንቋ ናትና እዩ። ቢያራ ብቋንቋ ኩናማ እዩ። ማይ ፃዕዳ ማለት እዩ። እንታይ ማለት እዩ? ኣፅረጋ እንታይ ማለት እዩ? ካብ ኤርትራ ዝኸዱ ስም ናይ ሓደ ሳሆታ እዩ። ኣደሚንትኹም፣ ገዛ ሽውልኹም፣ ሕጂ ሽምግልና ኢልኩም ቀይርኩሞ ዘለኹም ስም ኩናማ እዩ። ኣቦታትና እዮም እዚኦም ኩሎም። ደንበ ታሕታይ ዓዲ፣ ዓዲ ቦኽራይ፣ ጨርሒ፣ ሕምባሳ ባጊዕ፣ ማት ገመል፣ እዚ ኩሉ እዚ ስም ናይ ኣቦታትና እዩ። ትግራዋይ ሕጂ ጎብለል ኮንካ ፊዕፊዕ እንተበልካ፣ እቲ ስማት ናቱ ንገዛ ርእሱ በቦታትና ኣይተቐየረን። ካልኣይ ወለዶ ይበፅሐን። ካልኣይ ወለዶ ዝበፅሐ ሰብ የብልን ኣብ ውሽጢ። ናቱ ወዲ ዓንዲ ኪኤል፣ እዞም ደቂ ዓንዲ ኪኤል ናይ ኤርትራውያን እምበር ናይ ተጋሩ ይኮኑ። ስም ናትና እዩ። ኩሉ ትኡ ዘሎ ከባቢ። ዋዕላ ንህቢ ናትና ስም እዩ። ጸሊም ርእሱ ናትና እዩ። ኣበይ ኢኹም ዘለኹም ግን ሕጂ? እዚ ኩሉ እዚ ኣብ ሕንቅል ሕንቅሊተይ ዘብለዩኹም መራሕትኹም ርገሙ። ኣብ ሕንቅል ሕንቅሊተይ ኣብ ኣደዳ ሞት ዝገበርኹም ህዝቢ ትግራይ ንመራሕትኹም ርገሙ፣ ንመራሕትኹም መርቑ። ምስ ህዝቢ ኤርትራ ዝኣበስኩሞ በደል ከኣ ሱባኤ እተው። ብሕጂ ብውሕዱ 100 ዓመት ሱባኤ ድልየኩም። ድሕሪ 100 ዓመት ምናልባት እዚ ሱባኤ እንተሰሚዐኩም ፈጣሪ ወይ ተሰሚዐኩም ህዝቢ ኤርትራ፣ 100 ዓመት ብውሕዱ ግን ሱባኤ እተው። ንሕና ዝወለዱ እዚ ክሳዕ ዘለና ኣብ ታሪኽ ኤርትራ ንምስናድ፣ ታሪኽ ኤርትራ ንምጽሓፍ፣ ህዝቢ ትግራይ ዝበደሎ ንህዝቢ ኤርትራ ምምሃርን መጽሓፍቲ ምሕታምን ንገድፍ ኢሉ ዝሓስብ ትግራዋይ ተሎ ግን ዓሻ እዩ። ኣነ ዓቕሚ እንተዝህልወኒ ኣብ መዓልቲ ሓንቲ መጽሓፍ ምሓተምኩ ብዛዕባ ትግራይ፣ ብዛዕባ ኣብ ልዕሊ ህዝቢ ኤርትራ ዝፈጸሞ ህዝቢ ትግራይ፣ ስርዓት ትግራይ። ስለዚ ህዝቢ ኤርትራ ሕጂ እውን ከም ቀደም ኣብ መንጎና ዘሎ ፍልልይ ወጊድ ኣይንዓሹ። ትማሊ ትማሊ ስረ ጎማ ዝነበረ ዕጥቆም ባዕልና ዕጥቂ ዘልበስናዮም፣ ጎማ ዝነበረ ጫማኦም ጫማ ዘልበስናዮም ባዕልና። ትማሊ ትማሊ ሕጊ ዘይፈልጡ፣ ስርዓት ዘይፈልጡ፣ ኩናት ዘይፈልጡ፣ ጨርቂ ለላታ ጨርቂ ለብላ ትማሊ ትማሊ ዝጋዕ ብፅሕፈትና ጃርበት በል። ሙሳ ራብዓ መምህርናቶም ነይሩ። ጨርቂ ለላታ ጨርቂ ለብላ ዝባድመ ቀዳማይ ግንባር ንዖም ክወሃብ ከሎ ድሕሪ 81 እኮ እዩ ጀብሃ ተሓሪርካ ከይዱ። ርእሲ ከተማ ናይ ጀብሃ ተሕሪር እኮ ባድመ እዩ ነይሩ። ስጋብ እንዳ ሊሎ ምላሽ ከዓ ኣመሓድሩ ነይሮም። እዚኦም ኣቦታትና እዮም። እዚኦም ኩሎም ኣብዚ ዝነበሩ ኣቦታትና ኣበይ ኣለዉ? ኩሎም ብህይወቶም ኩሉ ኣብ ጉድጓድ ተቐቢሮም። በብሓደ ቅድሚ ሕጂ እውን ገሊፀልኩም እየ። እንተደሊኹም ከዓ ብሬድዮ ኤረና ዝተመሓላለፈ ሓቀኛ ታሪክ ናይ ኣቦይ ተስፋስላሴ ኣለኩም። ኣቕሽሽቲ ከይተረፉ በዓል ኣቦይ ቀሺ ፅገ ኣብ ጉድጓድ ተቐብሩ እዮም፣ ስጋብ ሕጂ ደይተተስከሩ። ኣቦታት ዓበይቲ፣ ኣዴታት ዓበይቲ ነቲ ንብረቶም ንምውሳድ ንዝተወስደ ኤሪትራውያን ሰላም ኣይህቡናን እዮም፣ ክቕተሉ ኣለዎም ኢሉ ስብሓት ነጋ ናብ ኣበይ ፀሃየን እዮም ፈሪሞም። ክቕተሉ ኣለዎም። ሰላም ኣይህቡናን እዮም፣ እዚኦም ንብረቶም ወሲድካ ስትረፍ ኣብ ጥቓ ገዝኦም ተሓሪቕካሎም ካን ኣይሕድሩኻን እዮም ኤርትራዊ። እዚ ስትራተጂ ናይ ትግራይ። ነዚ እንድሕር ትፈልጥ ኮንካ ኤርትራዊ፣ ስሬኻ ክትዓጥቕ እንድሕር ኮንካ ቅድም ምስ ሓውኻ። ክትልብም እንድሕር ኮንካ ኣብ ውሽጥና ዘሎ ጌጋታት ወጊድ። እዚ ኩሉ ዝግበር ዘሎ ኣብ ሃይማኖት ከዓ ሃይማኖት ናትና ኣይበኣስን። ኣይኮነን ዶ ክርስትና ኣብ ምስልምና ባእሲ የለን ኣብ ኤርትራ። ዝኾነ ገበን ዝገበረ ምሕረት ዝግበረሉ የለን ኣብ ዓለም፣ ክትፈልጥዎ ዘለኩም። ገበን ገይሩ እንድሕር ተኣሲሩ ሰብ ቀሺ፣ ሸኽ፣ ጀነራል፣ ፕሬዚደንት፣ ታራ፣ እዚ ኣብ ሓንቲ ሃገር ሕጊ እንተሎ እዚ ሓቀኛ። ዶናልድ ትራምፕ ንምንታይ ተኸሲስሉ? ሕጊ ኣቢስካ ተባሂሉ ቤት ፍርዲ ኮለል ይብላሉ። መን ገድፎ? ፕሬዚደንት ተባሂሉ። እንተረቲዑ ክረትዕ፣ እንተዘይተረቲዑ ክርታዕ። ኣብ ሓንቲ ሃገር ሕጊ ስለ ዘሎ። ኣብ ኤርትራ ከዓ ሸኽ ተኣሲሩ ኢሉ ድቃወም ቀሺ ገለ እዚ ሓሶት እዩ። ፈሊጦም እንታይ ገብሩ? ጸሎት ናቱ ይገብሩ። ናይቲ ተኣሲሩ ዘሎ ኣቦና ንሕና ንዕና ንፈልጥ። ገበን ኣብ ኤርትራ ኣብ ሃይማኖት ኣብ ፖለቲካ ነንበይኑ። እንታይ ዝብል ዓንቀጽ ኣሎ መስለኩም? ኣብ 1995 እዩ እንተዘይተጋግየ፣ ኢዝባር 95 ይመስለኒ። መንግስቲ ኣብ ሃይማኖት ጣልቃ ከይኣቱ፣ ሃይማኖት ከዓ ኣብ ፖለቲካ ጣልቃ ከይኣቱ። ሃይማኖት ኣብ መንግስቲ ጣልቃ እንድሕር ኣትዩ መንግስቲ ኤርትራ ክቋጻጸሮ። እዚኣ ኣብ ሕጊ ዓንቀጽ ኣሎ፣ ኣብ 94 ዝተፈረመ። እዚኦም ናይ ፖለቲካ ሓደ ግዜ ናይ ጀበርቲ ዶ ናይ ገለ ዶ ናይ ገለ ኢሎም ዝጀመርዋ፣ ሽኽና ተኣሲሩ እምባጋሮ ክትገብር ኣለኩም። እዚ ጳጳስ ኣብ ኣሜሪካ ዘሎ ተለዓል ኣስላማይ ጉራዴኻ ኣልዕል፣ ሴፍካ ኣልዕል ኢልና። እዚ ካህን ኣይኮነን፣ ቀሺ ኣይኮነን። እዚ ካህን ኣልዕል ኣይበልን፣ እዝግዮ በል እዩ ድብል እምበር ብረትካ ኣልዕል ኣይብልን። እዚ ክትፈልጥዎ እቲ ምልክታት እዩ። ምልክታት ንዓና ንምጽናት ተዋፈሩ እዮም። ትማሊ ቀሺ ተላዒሉ ንቀሺኻ እምበጋሮ ቀሺ ኢልካ ትሓልመሉ፣ ኣብዚ መስቀል ጌርካ እስያስ ናይ እስያስ ስእሊ ረጊጽካ ገለ ዳውን ዳውን ዲክታተር። ቀሺ ከምኡ ይገብር እዩ። ኩሎም ኣብ ውሽጥና ኣትዮም ዘለዉ ንህዝቢ ኤርትራ ንምብትታን፣ ንህዝቢ ኤርትራ ፋሕፋሕ ንምባል፣ ታሪኽ ህዝቢ ኤርትራ ንምህሳስ ዝተጻዕረ እዚ ናይ ወያነ ነገር ክልተ መልሓስ ኣብ ሓንቲ ርእሲ ድብልኹም እዚ እዩ። እዚ እናገበሩ ኣሕዋት መስልዎ፣ እዚ እንዳኣበሱ ኣሕዋት ጻድቃናት መስሉ። እዚ ኸኣ ክልተ መልሓስ ኣብ ሓንቲ ርእሲ ናይ ስርዓት ወያነን ናይ ህዝቢ ትግራይን እዩ። ኣነ ህዝብን መንግስትን ኣይፈላልን እየን። ባዕሎም እውን ከምኡ እዮም ዝብሉ። ህዝብና መንግስትና ሓደ ኣካል ኢና ስለ ዝብሉ ሓደ ኣካል እዮም። ንሕና እውን ከምኡ ኢና ንብል ሓቀይ። ህዝብን መንግስትን ኤርትራ ሓደ ኣካል ሓደ ተምሳል እያ። መንግስቲ ኤርትራ ህዝባዊ ግንባር ይበሃል፣ ናይ ግንባር ህዝቢ እዩ። ህዝባዊ ወያነ ሓርነት ትግራይ ከዓ ይበሃል፣ ናይ ህዝቢ ተባሂሉ። እዚኦም ሓደ ኣካል እዮም። እንድሕር ተጋግዩ ተጋግዩ ክብሉ ይኽእሉ እዮም። ሕጂ ደኣ ንምንታይ ንኣብይ ተጋጊኻ ክብሉ ደይምልከቶ? ኣብይ ብስሩማ ኣይጋግልን እየ። ንመለስ ከምኡ ድበለ የለ? መለስ ጅግና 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 ድብሉ። መለስ ኣብ ዓለም እቲ ንህዝቢ ትግራይ ቀዳማይ ጸላኢ እዩ። ኣብ ዕድመ ስልጣኑ ትግራዋይ ኣብ ጥቕኡ ከየቕረበ ይኸይዱ መለስ። ትፈልጡ ዘለኩም። ሚኒስትሪ ኢንፎርሜሽን ናቱ ኤርትራዊ፣ ካልኦት ካልኦት ተለኣኽቲ ኤርትራውያን። መለስ ቀዳማይ ጸላኢ ንህዝቢ ትግራይ። ህዝቢ ትግራይ ግን ዓሻይ መለስ ባህር መራሒ፣ ባህር ጅግና እዩ፣ ባህር ከምዚ። ህዝቢ ትግራይ እኮ ሽኮር ከቢርና እንተበሎ እኮ እቲ ገበሬ ሽኮር ምቕማስ ስለ ዘይፈልጥ እዩ ሽኮር ከቢር ኢሉ ዝሕጭጨሉ እኮ። መለስ እኮ ንህዝቢ ትግራይ ስርቂ ስራሕ ኢሉ ዝመሃረ እኮ። መለስ እኮ ጣፍ ከፊር ተበልዎ፣ ጣፍ እኮ እቲ ገበሬ ምብላዕ ዘይ፣ ካብ ገበሬ ደይኮነ ዝመፅእ ጣፍ። እዚ እኮ እዩ እቲ መለስ፣ ኣነ መለስ ጅግና እየ፣ ኣነ መለስ ጅግና። ሓሻ ትግራዋይ ጥራይ። ከም ንህዝቢ ትግራይ ዝፀልኦ መለስ የለን። መለስ ንህዝቢ ትግራይ እዚኣ ገይሩሉ ዝብለን ትግራዋይ ግና ንማይ ክበካ ክእል። ኢላ ናይ ዓሌት ፀገም ኣለካ ወይ ናይቲ ትብሎ ዘለካ ኣውራጃ ፀገም ኣለካ ተዘይኮይኑ፣ መለስ ጅግና እዩ። መለስ ንህዝቢ ትግራይ ገይሩሉ እዩ ዝብል ዓሻ እዩ። ከም መለስ ዝፀልኦ ንህዝቢ ትግራይ ግን የለን። ከም መለስ ዝበደሎ ንህዝቢ ትግራይ ግን የለን። ፀላኢ ህዝቢ ትግራይ፣ በዳሊ ህዝቢ ትግራይ ናብዚ ደረጃ ዝበፅሐ ከዓ መለስ እዩ። ዓንቀፅ 39 ከም ሃገር ክቐውም ኢሉ ዝፈከረ፣ ከም ሃገር ክቐውም ኣሎ ኢሉ ሕጊ ዘፅደቐ መለስ እዩ። ኢትዮጵያውያን ኣይኮንኩምን፣ ተጋሩ ጎባልል ኢኹም፣ ተጋሩ ሓለፋ ግባኣኩም ፈሊጡ እዩ ንስልጣኑ ክጥዕም እዩ። ብስም ተጋሩ ግን ንህዝቢ ኦሮሞ ሓሪዶም፣ ቀቲሎም፣ ዘሚቶም። ቀዳማይ ሰራቂ ናይ መራሒ ናይ ትግራይ መለስ፣ ጓል መለስ ኣበይ ኣላ? ሕተቱ ተጋሩ። ጓል መለስ ክንደይ ገንዘብ ትውንን? ሕተቱ። ወዲ ሓየሎም ከበሎ፣ ጓል ሓየሎም ከበላ፣ ሰይቲ ሓየሎም ከበላ፣ ኣደ ሓየሎም ከበላ ኢልኩም ሕተቱ። ኣንቱም ደናቁር ተጋሩ። ትግራይ ትግራይ ንክትከውን ንትግራይ መሪሑ ዝኣተወ ሓየሎም እዩ። ኣበይ ኣለዉ ደቂ ሓየሎም? ሓየሎም ዓፅምን ደምን ዝኸፈለልኩም፣ ብብረት ኣቦኡ ተጋዲሉ ናፅነት ዘምፃልኩም ኣበይ ኣለዉ ኢልኩሞ ግን ሓቲትኩሞም ኣይትፈልጡን ኢኹም። መለስ ግን ንስርቂ ንህዝቢ ትግራይ ተጠቒሙሉ። ስርቂ ቀዳማይ ስራሕ፣ ሰራቂ እየ እንተተረኺበ ክተሓዝ እየ ኢሉ። ስርቂ ግን ስራሕ ኢሉ። ቀዳማይ ንስራሕ ስርቂ ተዋፈረ፣ ሚልዮናት ዶላራት ጓሉ እንዳሸነትሉ ትኸይድ ኣላ። በዓል ፀሃየ ኣበይ ኣለዉ ደቆም ኢልኩም ሕተቱ። በዓል ስብሓት ደቆም ኣበይ ምሂሮም ኢልኩም ሕተቱ። እዚ ግን ህዝቢ ትግራይ ምናልባት ፅልኢ ገለመለ ክመስለኩም፣ ወ ኣቦታተይ ስለ ዝቐተልኩም ክፀልኣኩም እየ፣ ኣዴታተይ ስለ ዝዓመፅኩም ክፀልኣኩም እየ። እቲ ሓቀኛ ግን ህዝቢ ከም ህዝቢ መን እዩ ፀላኢኻ? ህዝቢ ኤርትራ ኣይኮነን ፀላኢኻ። ህዝቢ ኣምሓራ ኣይኮነን ፀላኢኻ። ህዝቢ ኦሮሞ ኣይኮነን ፀላኢኻ። ህዝቢ ትግራይ ቀዳማይ ፀላኢኻ ስርዓት ትግራይ እዩ። ብደቁ ዝተገዝአ እንተሎ ስርዓት ትግራይ፣ ብደቃ ዝተገዝአት እንተላ ኤርትራ ትግራወይቲ ኣደ፣ ብደቃ ዝተሸቀጠላ ንሞታ ሓዊ ዝተኣጎደላ እንተላ ትግራወይቲ ኣደ፣ ክብሪ ደቃ ከፊላ ክብሪ ዘይረኸበት ትግራወይቲ ኣደ፣ ንመሰል ንዲሞክራሲ ሓራ ንትግራይ መፂኣ ሓራ ዘይወፀት ትግራይ እያ ስጋ ሕጂ። በዛብእ ትብላዕ ዘላ ስውእ ኣደ እያ። ኣበይ ኣለዉ ደቂ ሓየሎም፣ ኣበይ ኣለዉ ደቂ ስውኣት ኢሉ ዝሓትት ሓያል መራሒ ዝበሃል የለን። ስለዚ ኩላኹም ተጋሩ ኤርትራውያን ፀሊኦምና፣ ኤርትራውያን ብዝምትና፣ ኤርትራውያን ንትግራይ ዝዝመት ኣለዋ ድዩ ትግራይ? እንታይ ክዝምት? እንተንዘምት ሕጂ ሽረ ምሓደርና። እንታይ ዝዝመት ኣለኩም? ቁማል ትዃን ክንዘምት ንኤርትራ ናብኡ ክንከይድ እንታይ ኣሎ ዝዝመት? ኣብ ትግራይ ዝዝመት ኣሎ ድዩ? ኤርትራውያን ክወሩና እዮም ታንክታት፣ ንመን ክንወርር? ተወረረ መሬትና ከማን ብኸመይ ከም ነምልሶ ስለ ንፈልጥ እዚ ገለመለ ጥርጥር የብልናን። ግን ክትፈልጦ ዘለካ ትግራዋይ ርእሲ እንተለካ ተስእ፣ ሕሰብ፣ ደምር፣ ኣጉድል። ቀዳማይ ፀላኢኻ መለስ። መለስ እዩ ኢትዮጵያዊ ምዃንካ ከይእመነካ ትግራዋይ ሃገር ምዃንካ ኢሉ ኣብ ጠልጠል ገዲፉኩም ኮይኑ። ትግራይ ትበሃል ሃገር ብሕጂ የላን፣ ቀደም ኣይነበረትን፣ ብሕጂ እውን የላን፣ ክትህሉ ከዓ ኣይትኽእልን እያ። ንስኻትኩም ኣብ ደም ክትነብሩ፣ ንስኻትኩም ኣብ ጠልጠል ክትነብሩ ግን ቀዳማይ ፀላኢኹም መለስ እዩ። መለስ ግን ጅግና ኢልኩም ትዛረብሉ ዕሽው ዝበለ ትግራዋይ ጥራሕ ዘይኮነስ ሕምም ዝበለ ትግራዋይ። መለስ ንጀጋኑ ቀትል። መለስ ነቶም ከስምዑ ዝኽእሉ ሰባት ይቕንፅል። መነ መን እዮም ተቖንፂሎም ትፈልጡ ኢኹም። በዓል ክፍለ መን ይቆንፅልዎም ትፈልጡ ኢኹም። በዓል ሓየሎም መን ይቆንፅልዎም ትፈልጡ ኢኹም። ክንደይ ኣለዉ እቶም ጀጋኑ ኢልኩም ትዛረብሎም ብዙሓት ኣለዉ። መነ መን ኢለ ክገልፀልኩም። እዚ ቅንፀላ እዚ ብመለስ ዝግበር ውዲት እዩ። ንህዝቢ ከስምዑ ዝኽእሉ እዮም፣ ተዛሪቦም ክሰምዑ ዝኽእሉ እዮም ተባሂሉ እዚ ኩሉ እዚ ኣብ ነንሕድሕዲኦም ዝቐትልዎን ዝዘምትዎን ዝነበሩ መን እዮም ድሕር ኢልኩም ስርዓት ናይ ዓድዋ ስርዓት መለስ እዚኦም 20 ፋሚሊ እዮም። እዞም 20 ፋሚሊ እዚኦም ኣብ ወርቂ ኮፍ ይብሉ። እዞም 20 ፋሚሊ ስጋዕ ሕጂ ንመዓልቲ 5,000 ብር የጥፍኡ ኣለዉ ኣብ ሓንቲ ሆቴል ኮይኖም። ንመዓልቲ ምሽ ንወርሒ፣ ንመዓልቲ 5,000 ብር። ካበይ መፂኡ እዚ ገንዘብ እዚ? ብስም ህዝቢ ትግራይ ዝተሰርቀ እዩ። ብስም ህዝቢ ትግራይ ዝተለመነ እዩ። ብስም ህዝቢ ትግራይ ዝተዘረፈ እዩ። ህዝቢ ትግራይ ቀሲኑ ከይነብር ኣብ ዓዲ ኣምሓራ ነምሓራይ ቀቲሉ፣ ነምሓራይ ግራቱ ኣሕዲጉ፣ ነምሓራይ መሬቱ ዘሚቱ፣ ገንዘቡ ኣሕዲጉ፣ ንህዝቢ ኤርትራ ዘሚቱ ገንዘቡ ኣሕዲጉ፣ ንህዝቢ ኦሮሞ ከምኡ ግራቱ ኣሕዲጉ፣ መሬቱ ሸይጡ ንህንድን ንፓኪስታንን ንሆላንድን። ካብዚ ዝመፀ ገንዘብ ሕጂ ህዝቢ ትግራይ ኣበይ ከይድካ ትነብር? ፀላእትኻ ኣብ ደቅኻ ቀሚጥካ፣ ኣብ ሕቑፍኻ ቀሚጥካ ህዝቢ ኤርትራ ይፀላኢና፣ ህዝቢ ኣምሓራ ይፀላኢና፣ ህዝቢ ትግራይ ይፀላኢና። እዚ ዓሸሽቲ ኩኑ ተጋሩ። ለብሙ ን100 ዓመት ሱባኤ ከዓ እተው ኢልናኩም ኣለና። እዚ ክልተ መልሓስ ምዝራብ ከዓ ኣቋርፅዎ። ኣባና ሕንቅል ሕንቅሊተይ ክትደርፉ ትኽእሉ ኢኹም፣ ዝሰምዖ ግን የለን። ክትደርፍዎ ትኽእሉ ኢኹም። ኣብዚ ኣብ ኤርትራዊ ግን ከምኡ ኢልኩም ኣይትሕሰቡ ድሕሪ ሕጂ። ኤርትራዊ ብትግራዋይ ክደናገር እዩ እንድሕር ኢልኩም ሰማይን ምድርን ክገማጠል ይቐልል። እንተዘይኸውን ነይሩ፣ እቲ ቦርደር እኮ ንስኻትኩም ትቐርቡና። እቲ ሕማቕ ትዕድልቲ ኮይኑ ጎረቤትና ኮንኩም። ጎረቤት ከዓ ትዕድልቲ ምርጫ ኣይኮነን፣ ዕጫና ኮይኑ። ካብ ምሳኹም ምስ ካልእ ጎረቤት ምመረጽና፣ ካልእ ጎረቤት ከዓ ምሓሹና። እዞም ክቐትልኹም መጺኦም፣ ክገብጥኹም መጺኦም፣ እዚኦም ቀተልትኹም ዝበልኩሞም፣ ኣብቲ ናይ መወዳእታ ክብለኩም ዘሎ፣ እወ፣ ኣምሓራ ቀትሉና መጺኦም፣ ቀቲልናዮም፣ ቀቲሎምና፣ ስዒርናዮም፣ ኣይሰዓሩና። ህዝቢ ትግራይ ከ እንታይ ክትገብር ኢኻ መጺኻ ትማሊ? ረሲዕኻዮ ዲኻ ኣብ ሲቪል ኣስመራ ርእሲ ከተማ መጺኻ ናፓል ክትኩዕብ? ረሲዕኻዮ ዲኻ ትማሊ ኣብ በዓል ባሮንቱ ናፓል ክትኩዕብ ልዕሊ ሰላማውያን ሰባት? ረሲዕኻዮ ዲኻ በዓል ዓዲ ማእለል ናፓል ክትኩዕዎ ኣብ ልዕሊ መዓስከራት ቴንዳ ባዕልኹም ዝሰጎግኩም? ንስኹም ትግራይ ደይኮንኩም እዮም። እቶም ክጭፍልቑ ዝመፁ ትብሉ፣ ንስኹም ከ እንታይ ክትገብሩ መፂኹም? ንሕና ዝዓድዋ መቐለ ኣኽሱም ከይድናኩም ኢና። ዓይደር ነፈርትኹም እዮም ደብዲቦሞ ንህዝቢ። ብዘይካ ሓንቲ ግዜ ናትና ትግራይ ኣትየን ኣይፈልጣን። ሓንቲ ነፋሪት እዛ ከማን ግብረ መልሲ ክትከይድ ድሕሪኹም ከይዳ እታ ዝገበረታ ገይራ መፅያ። ድሕሪኡ ከይደን ናትና ትግራይ ኣትየን ኣይፈልጣን። ንስኹም እንዲኹም እቶም ተጋሩ። ንስኹም ኣምሓሩ ፀላእትኹም ትብሉና፣ ፀላእትና ንፈልጥ ኢና። መን እዩ ፀላኢና፣ መን እዩ ፈታዊና? በላሕቲ ነዊሕ ዝጥምት ኣእምሮ ኣለና። ነዊሕ ሰራሕቲ ታሪኽ እምበር ንሕና ደገምቲ ታሪኽ ኣይኮናን፣ ወይ ሰረቕቲ ታሪኽ ኣይኮናን። ስለዚ ነፍሲ ወከፍ እስኻትኩም ትዛረቦ ዘለኹም ኣምሓራይ ጸላኢና፣ እሱ ንህዝብኹም ከምኡ በልዎ፣ ከምኡ ኢልኩም ጃጅዎ፣ ከምኡ ኢልኩም ኣፍርሕዎ። ንህዝቢ ኤርትራ ግን መን እዩ ጸላኢ ይፈልጥ እዩ ህዝቢ ኤርትራ። ኣድቂቕና ጸላእትና ንፈልጥ ኢና። ኣምሓራይ ጸላኢና እዩ። ስርዓት ኣምሓራይ ማለት እዩ። ስርዓት ኦሮሞ እንድሕር ነይሩ ከዓ ጸላኢና እዩ። ዝምታ እዩ ዝመጽእ። ስርዓት ትግራይ ግን እቲ ዝኸፍአ ካብ በዓል ራእሲ ኣሉላ መለኽሊኽ ዶ ስዋ ዶ ዋላ ዋንጫ ዶ ትብሉ፣ ስጋብ እዚ ሕጂ እዚ ምሉህ ጨርቂ ዲኹም ትብልዎ ዝዛረብዎ ዘለዉ። ህዝቢ ኤርትራ እኮ ኣይጸንትን፣ ይጸንት ኢልና እኮ ኢና ንጽበ ዘለና። እወ ንመን ክተጽንቱ? እቲ ምጽናት ዝኣበየኩም ህዝቢ ኤርትራ ግን ሕጂ ሓውኹም ትገብርዎ ኣለኹም። ብናፓላትኩም ምጽናት ኣቢና፣ ብፖለቲካ ናትኩም ምጽናት ኣቢና፣ ብሁማን ትራፊክ ናትኩም ምጽናት ኣቢና፣ ብኹሉ ምስ ኣበየኩም ኣሕዋት ኢና ኢልኩም ትእውጁ። ክልተ መልሓስ ኣብ ሓደ ርእሲ። ናይ ሎሚ ምሸት መደበይ ኣንዊሐዮ። ህዝቢ ኤርትራ ግን እንታይ ክብል ደልየ? ለባም ኩን፣ መስተውዓሊ ኩን፣ መንበብኻ ኩን። ህዝቢ ኤርትራ ጸላኢኻ ኣንብቦ፣ ገና ከተንፍስ ከሎ ፍለጦ። ገና ክብል ከሎ እንታይ ይብል ከም ዝደለ ትግራዋይ ፍለጦ። ትግራዋይ ኣብ ቅትለት፣ ኣብ ጥፍኣት ርእሲ ከም ዘይብሉ እመን። ንህዝቢ ኤርትራ ክጠፍእ ክጸንት እውጅ እምበር ንህዝቢ ኤርትራ ሰላም ክጉስጉስ ኢሉ ካብ ትግራዋይ የለን። ሕጂ 360 ምስ ጸበቦም ደኾን በዚኣ ተሓሸትና እስኪ ነቲ ጠፍእ ታሪኽ ገለመለ ንግበር። ስኸ ስጋብ ድደልዎም ጥራይ። ስጋብ 91 እኮ ሓትና እዮም እኮ፣ ምስኦም ኢና እኮ። ልኸበርካ ብጻይ ኢሳያስ፣ ልኸበርካ ብጻይ ስብሓት፣ ልኸበርካ ብጻይ መስፍን ሓጎስ፣ ከምዚ ኣጽዋር ደሊና እንዳልካ ደብዳቤ እኮ ኣይስድን እዩ። ምስ ደለዎም ግን ቅድም ንህዝቢ ኤርትራ ንምጽናት፣ ቅድም ንመሬት ህዝቢ ኤርትራ ንምግባት ኣብ ዝተዋፈሩሉ ስጋዕ ድደልዎም እዩ እሞ ጥንቅቕ በሉ፣ መስተውዓልቲ ንኹን። ኣብ ነንሕድሕድና ኸኣ ሰላም ንግበር። እቲ ሰላም ዘየለ ኸኣ በዚኦም እዩ። ብፍላይ ኣብዚ ናይ ሃይማኖት ናይ ገለመለ መንበብቲ ኩኑ እቶም መራሕቲ ሃይማኖት ናትና። እዚ ሃይማኖት ኣብ ኤርትራ ባእሲ የለን። ብዛዕባ እሱር ጳጳስ ኮን ሽክ ዝዛረብ ሰብ ተሎ ኸዓ ዓሻ ጥራይ። ብገበን ዝገበረ 30 ዓመት ዓጽሚ ደም ዝኸፈሉ ከማን ተኣሲሮም ኣለዉ። ሕጊ ሕጊ እዩ። ገበን ከኣ ገበን። ንሃይማኖተኛ ይብል፣ ንፖለቲከኛ ይብል። ኣይትዓሽዉ። ስለዚ ንዝተኣስሩ ጸሎት ግበሩሎም። ንዝሞቱ መንግስተ ሰማይ ክዋረሱ ጸሎት ግበሩ እቶም መራሕቲ ሃይማኖት። ካብኡ ሓለፈ ተረፈ ግን ኣብ ዘይደቅም ሕንቅልሕንቅሊተይ ኣይንእቶ፣ ሕድሕድ ንከባበር። እዚ 2020 ኸኣ ናትና ዓመት እዩ እሞ ንጠቐመሉ ክብለኩም ፈቱ። ኣይትእመኑ ኸኣ ነዞም ክልተ መልሓስ ዘለዎም ኣብ ሓንቲ ርእሲ እናበልኩ መደበይ በዚ ዓጽው። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዓወተ እግሪ ርሒብ ገቢል ኤሪትሪያ።